سلام تخطات نايز channel كما يتخونوا تبوكت كونوا ناي وتر تمنيتان بحقنانيو لومون كم وتروا قداسن وانا وانت حستوتات حزنا لكم متينا لنا كساب موداتا نايز مدام سانا كتصنحوا بخبر نعدمكم كم وترو أزيو قداسي حبريتان وانا وحبريتان امكوزلو وحبريتان للخل دما نكرنا أفريقيا دما كلاي مبرا كم دما بدرجة على ونت الوازلهم زيناتاتن حبريتان حزنا لكم متينا لنا لايك مكبار يترسعوا سامو داتا مسانا صنحو أبالات نايز channel كونو دقفكم أي توحدنا بلنا مجمريا بزك نجمرينا what is going on The United Arab Emirates has announced that it's going to withdraw from the Organization of Petroleum Exporting Countries. That includes the bloc's broader alliance, OPEC+. Now, that move comes as Gulf countries face unprecedented economic disruption after the US and Israel war on Iran. The UAE has released a statement saying this decision aligns with the UAE's long-term strategic economic vision and the development of its energy sector. It's also driven by national interests and the country's commitment to actively contributing to meeting the urgent needs of the market. Stemming from has already shaken the world. Tensions have pushed the Middle East to the brink, and now a new rupture. The United Arab Emirates has pulled the plug on its ties with OPEC and OPEC+, a stunning break from the Saudi-led alliance, a decision that could upend energy dynamics and ripple across the global economy. According to WAM news agency, the UAE government said, and I quote, "This decision reflects the UAE's long-term strategic and economic vision and evolved." انتاينا نسمع زلنا حدا أقداسي أبزينا تقاتلون تنيركم بزسفح ملكة كفرج ركب زلو أقداس وساني ناي حبرات مقصات UAE United Arab Emirates ناي إمارات أقداس وساني حليفة مالو وزو وساني زدما UAE كابت أوبيك كم دما أوبيك بلاس زبحل جروب ويكا كارتل بلو قطباوي حال عينة نداد زفريا معبرنا نداد زفريا هجراتيو بحر قينا كندي كفريا لون علاقة بخمي كقرب لون انتاي استوات أو جبرالو نزبل نتعلاقات نمكوتصار تعلاقات نموهاد أب علاقة دما نحت حدا زقتلن زحسن وددر نخيك كايدا زجبرت نبرة متأسسار إمارات كابت قدايتي إيدي سحيب اللخو وتي اللخو إله زي وسانة زي إمارات كابت قدايتي كتوت قال ملا بزع زجر ما يكونن قال زبلا كاسب كله خلي شو there's actually كسب كندو أقداس نت كله يكلني حنت حجر سلد وسط جن أزي أقداسي زين ريا زلنا ببزع من قدي
ኣብ መንጎ ስዑድያን ኢማራትን ዝካየድ ዝነበረ ብድጉል ብሕቡእ ዝገብርዎ ንዓመታት ዝቐፀለ ኣብ ዝቐረባ እኳ ገንፊሉ ወፂኡ እንተነበረ ኣብ የመን ካብኡ ቀፂሉ ኣብ ሶማልን ኣብ ኢትዮጵያን ኣብ ሶማልን ኣብ ሱዳንን ብግልፂ ክረአ እንተፈተነ ኣብ ኢትዮጵያን ኣብ ኤርትራን ድማ ብሕቡእ ኣካይዳ ርኢና ነርና ሕጂ ድማ ብግልፂ ኩናት ናይ ኢራን ዓፋፊንዎ ሸፋፊንዎ ክኸይድ ስለ ዝፀንሐ ኩናት ናይ ኢራን ጠጠው ስለ ዝበለን ዝተወሰነ ግዜ እቲ ኩነታት ድማ እናከበደ ስለ ዝኸደ ኣሜሪካ እውን ዕላማኣ ንፁር ዘይኮነ ዕላማ ስለ ዘለዋ ኣብዚ እዋን እዚ ንሓድሕዶም ክጠላለሙ ሓደ ክንናቱ ክገብር ክጅምር ንቡር እዩ ስለምንታይ እዚ ሕጂ መፅኡ ዘሎ መጀመርያ በቲ ኩናት ናይ ኢራን ኢና ክንጥምቶ ዘለና ኣብ ኩናት ናይ ኢራን ኣብ ምንታይ መደምደምታ በፂሖም ኣለዉ it's not clear ግን ኣሜሪካ ናበይ ከም ትኸይድ ዘይንፁር መንገዲ ክትሕዝ ጀሚራ ኣላ እሱ እዩ ድማ እቲ ዘዋሪ and finally abandon the idea of a regime change in Iran. Well, that is one of the major reasons to launch a war against Iran on the 20th of February, as it failed to trigger any internal uprising. Instead of weakening the leadership, it has clearly hardened public support inside Iran. We say this because in an interview, the US Secretary of State Marco Rubio has said that any regime change in Iran, in his words, is something that has to happen from within. A statement that stands in sharp contrast to American President Donald Trump, who's repeatedly claimed that regime change has already happened. ሕጂ እንታይ እዮም ዝብሉና ዘለዉ ኣሜሪካ ቀስ ብቐስ ነቲ ሬጂም ቸንጅ ኢላ ዝጀመረቶ ኩናት ዳርጋ ብሙሉእ እቲ ዕላማታት ነቲ ኩናት ዝጀመራ ቀስ ብቐስ ክትገድፎ ትኽእል እያ ትመስል ዘላ እንተወሓደ ኣብ ውሽጢ እቲ ምሕደራ ናይ ዶናልድ ትራምፕ ምምቕቓል ይረአ ኣሎ ማርኮ ሩቢዮ ሬጂም ቸንጅ ወይ እውን ስርዓት ናይ ምቕያር ተኽእሎ ተበግሶ መብዛሕትኡ ግዜ ካብ ውሽጢኻ ክብገስ ዘለዎ እዩ እዚ ማለት ድማ ኣብ ውሽጢ ኢራን ዝኾነ ዝርእይዎ የብሎምን ወይ እውን ብሕጂ ክሰርሕሉ ዘለዎም እዩ እሱ ዘይብሉ እንተኮይኑ ድማ ክግበር ኣይክእልን እዩ ወይ እውን ንክግበር ከቢድ ምዃኑ ክዛረብ ከሎ እንታይ ማለት እዩ ካብቲ ዝግበር ዘሎ መንገዲ መዋፅኦ ይደሊ ኣሎ ምክንያቱ ትርእይዎ ዘለኹም ማርኮ ሩቢዮ ንባዕሉ ኣብ ዝመፅእ ዘሎ ምርጫ ናይ ኣሜሪካ ከም ፕሬዚደንትነት ተወዳዳሪ ክኸውን ስለ ዝደሊ ዘሎ ናቱ ትኬት እዩ ዘመሓራሪ ዘሎ እዚ ሰብ እዚ ድማ ሳክት ካብ ዜሮ ተበጊሱ ዝገብሮ ኣይኮነን ምስ እስራኤል ዕምቆት ዘለዎ ምትእስሳር ዘለዎ እዩ ባይ ዘ ወይ እስራኤላውያን ካብ መጀመርያ ፖለቲካዊ ጉዕዙ ባዕሎም ሰሪሖም ዘምፅዎ እዩ ግሩሚንግ ይበሃል ከምዚ እናመልመሉ ከምዚ ምሻለ ካብ ንእሽተይ ታለንት እናዕበኻ ተምፅእ ከምኡ ገይሮም ዘምፅዎ እዩ ስለዚ ሕጂ እውን ከምዚ ንዶናልድ ትራምፕ ዝቃወም ዝመስል ዘሎ ኣብዚ ኩናት እዚ እውን ሙሉእ ብሙሉእ ኢዱ ዘይቱ ዝመስል ዘሎ ንዝመፅእ ዘሎ ፀወታ እዮም ዝዳለዉ ዘለዉ ሶ ንዝመፅእ ዘሎ ምርጫ ከመይ ገይሮም ነቲ ህዝቢ ከደናግርዎ ይኽእሉ ኣብ ዝሓለፈ ምርጫ ከመይ ገይሮም ንዴሞክራትስ ብዶናልድ ትራምፕ ጌርካ ዓብ ህዝቢ ኣሽክዕካ ናብ ስልጣን መፂኻ መድሌትካ ትገብረላ ሕጂ ድማ ነዚ ማርኮ ሩቢዮ ይሓብእዎ ኣለዉ ካብቲ ኩናት ይኣልይዎ ኣለዉ ከምዚ ነቲ ኩናት ዘይድግፎ ወይ እውን ካልእ ዓይነት መርገፂ ዘለዎ እዚ ኩናት ናይ ኢራን ጌጋ ከም ዝኾነ ዘምስል ወይ እውን ሙሉእ ብሙሉእ ዘይድግፎ ይመስል ኣሎ ኩሉ ገይም እዩ ፀወታ እዩ ምክንያቱ ሓደ ካብቶም ቀንዲ ደገፍቲ ናይ እስራኤልን ናይ ምስዕፋሕ ናይ ኣሜሪካን ስለ ዝኾነ እዚ ምናልባት ሓድሽ ሕብሪ ክቐብኦ ክፍትን እዮም ግን ክምልስ እዩ ተመሊሱ ኣብ ደ ሴም ፖሊሲ ክኸይድ እዩ እንታይ ኢና ግን ንሰምዕ ዘለና ኣብዚ ሬጂም ቸንጅ ዝበሃል እቲ ከም ሓሳብ ስርዓት ናይ ኢራን ንምቕያር ንሓስቦ ዝነበርና ከምቲ ዝድለ ይኸይድ የለን ስለዚ ንሱ ክቕየረሉ ዝኽእል ካልእ መንገዲ እውን ክበላሓት ኣለዎ ይብላ ኣሎ ዶናልድ ትራምፕ ግምጣሉ ንኢራን ክድብድብ ምዃኑ ዝገልፅ ሓበሬታ ቀፃሊ ደውፅእ ዘሎ ኣብዘን ዝሓለፈ ሰዓታት ደውፃ ኣብ ትዊተር ወይ እውን ኣብ ትሩ ሶሻል ናቱ ዘውፅኦ እንተሪኢኻዮ ብረት ተሰኪሙ ዓዲ ምልእቲ ከቃፅላ ከሎ ዘርኢ ስእሊ ማለት እዩ ኢራን ኣገዳሲ ስጉምቲ እንተደይ ጌራ ኩናት ክጅምር እየ ዝብል ናይ ምፍርራሕ ዝመልኦ ዘረባ እዩ ዝገብር ዘሎ ስለዚ ዶናልድ ትራምፕ ናብ ኩናት ክምለስ ዝደሊ ይመስል ኣሎ ግን ኣብቲ ኩናት ተመሊሱ ድማ ከምቲ ዝድለ ውፅኢት ከምፃሉ ይኮነን ብተደጋጋሚ ሬጂም ቸንጅ ዝብል ዝነበረ መልሓሱ regime is mostly dead, and the third regime we're dealing with different people than anybody's dealt with before. It's a whole different group of people. So I would consider that regime change. ሕጂ እዚ ዶናልድ ትራምፕ ዝብሎ ዘሎ ሬጂም ስርዓት ተቐይሩ ኣይተቐየረን ወዲቑ ኣይወደቐን ዝብል ዘሎ ንግደፎ ንግዚኡ ተቐንዲ ኣገዳሲ ኣብዚ እንታይ እዩ እንድሕር ኢልኩምኒ ሃገራት ዓረብ ነዚ ወሪዱ ዘሎ ክሳራ ብኸመይ ክፃወሮ እየን let's go back እዚ ኩናት ኣጋጢሙ ዘሎ ንዑ ንምሽምጋል ኣኼባ ኣካይደን ነይረን ንመለስ ኣብተን ሃገራት ዓረብ This takes wartime huddle in the Gulf. Leaders of the Gulf Cooperation Council gathered in Saudi Arabia for an emergency meeting amid the fallout of the US-Iran conflict. This is the first time Gulf heads of state have come together since their countries were pulled directly into the fallout of the war. Chairing the summit, Saudi Crown Prince Mohammed bin Salman was seen trying to build a united front following weeks of Iranian strikes targeting Saudi Arabia.
كم تريوم زلهم زم GCC زبهال ويون هجرات ناي خلج أب سعودية أب جدة أجد سركب كجبري لهم أب استجابولو يتو سنة تواهب زلو يتو سنة تواهب زلو دما ترجع بزي جاج من قدي نصور زخون حبريتاينا نرزالنا نسدما هجرات عرب زين هجرات خلج نمجمريا يرخب الله بمرحلة الرجع نزو كيناتنا يرام بخمين جمجمو انتاي يناتنا مرقز كون زلو بخمين كن كيد علنا انتاي أبتميك أو معنا نزبل كم استمعاقلا نصور كينو مجمريا إمارات بمن تساتيفا رقص أنيا قينا كنقرك ما يكلني مراحنا تاجنا مثلا هلاي عمان تقلال لابز قداي زي مثلا معناته تي خليج أزيف للي نايمرقت أصله زلوا سالساي سعوديا قطر قالوا تقرأت أبزنا تجاب أخلوا إمارات تيزرجها كاب أوبك وتي الله زبل زينا لك عزو على زتنا تخيل خلو يا مجلسوس يا سلزي اتكابز زوج مجلسي نايزي GCC تأكيبهم زهبوا مجلسي attention كركباي كعلن ولا انتهي توتيهم بزوج زجدس مجلسي يبصون نتزينا نساتهم نمجمر يازو كبوز لو كاب كينا زجمر نمجمر يازو تأخذ زلوا بمنتهي جرا إمارات عبلو خبيلاته بتي إمارات كاب أوبك زبحال organization بموزعة نسات أغلى كاب تقوان بموزعة نتزينا بكيلاتك بهالخال هجي أبزي قيمتان لهم إمارات قيمتاناتهم دما حدا سلمتاي نسون بفلو تتقيام كاريكم يا زيام مسمعوها that we have been preparing for this moment for the past 30 plus years. The UAE was attacked by Iran in a war it did not choose. Why does Iran need to be an enemy of the UAE? We got more attacked than Israel, more than any other country. I assume that Iran is so ignorant and so underestimated UAE's defense capabilities. Is there also blame to be put on the US for dragging the UAE and the region into this war? If there is any blame, I would put... Professor, it's a pleasure to finally speak with you. هجي انتايو زتريو زلهم إمارات أبزو كينات زي بفلوي تحريمة زبس حي مدقعة تغايد الله بزوح علامات ناتا تحريمو بزيادة ولا بقدر قط أباكر خلهم بخلو زعبي دامج زور ده هجر إماراتنا خنبل نخل هجي إمارات أمنا قطعي زلوا تقطع أنا أطم دما ببزوح ملك يوم لاش أوت تقطع جنفيلي دوت زلوا زي حجي كاب أوبكس جبر وون تقولي أكل نايت جنفلا يزو بهذا تقطع زلوا أقدم أبيلون وين نقول هجرات خليج بمنقدتي أما خارنايت بريزنت زبلوا صريفهم نيروميا انتاي إلهم نيروم كريوكمية كنا منتاي أمون جزين هجرات عرب زلوا قداي إنها بقى سيخي كم زلوا نمجنزاب زأكل تراي. Let's go back to this one. Energy markets. UAE's decision to quit OPEC was announced on the day Gulf leaders met in the Saudi city of Jeddah for a summit to discuss escalating regional tensions. On Monday, the UAE presidential advisor had criticized the country's Gulf allies for their response to Iran's retaliatory attacks in the region. أقدم أبيلو زا انترفيو زيا بزح الزرابيت كوينانيرا إلى تسران شوعاتن ورح ربعت أبستقايدة جالف كريترس إيفنت نايتوم جالف زبهالو كريترس ويكا كوانتم كريترس إيفنت تبهيلو أبستقايدة له زتري وزل لهم أما بيمان زلو أما خارنايتي بريزنت ناي إمارات زلو بزعبات كوينات كزارب كلون دقف نايتزبن مدنقات نايتزبن نزمسل قداي كزارب كلوس كسمعو. Retaliatory attacks in the region following the Israel-U.S. strikes that launched the Middle East war. Simply put, we have never observed in recorded history, specifically within Persian Gulf accounts, an Iranian military offensive of such extraordinary scale, reach, and brutal ferocity. Relations have, of course, always been difficult, but as I like to point out, every Gulf state has had a policy of containment toward Iran, and all policies of containment toward Iran have failed, whether this containment through a significant mediating role, whether this containment was achieved through a partnership arrangement, for example, in various energy fields and other similar areas, or whether this containment was established through a formal strategic agreement, or whether this containment was perhaps of a nature such as, unfortunately, a situation. The GCC's position has historically been the weakest on the issue of the fundamental nature of this attack and the true nature of the threat that is now impacting every single one of us. The stance of the GCC countries was historically the weakest. For instance, if we compare the situation, the GCC countries supported each other logistically. However, from a political and military perspective, I believe their stance was historically.
حجي انتايو زبل زلو مجمريا زي إيران زقبرتهم ببزوح ملك يوم زقلت وزلو عويلهم كواك يزاربولن يوم جن تزي يزاربولو قداي سلام تايب زيادة نصهم كم استهرمون لعلك على زيادة تارجت كوينهم ترى كونس زد اللي دنجاز أدم ما يرهبون زد اللي متبع وين أجوهم أبقون نخمة لنا زبل وين أير خبنان سلازم مبزحتو سلامويان هجرات وين عربويان هجرات خليج دما بفلوي فلوي زخونه مدنغاز اير ايونان دمسل سمعت على بقمطالو ናይ ፅልኢ ፅቡቅ ኮንኩም ገለ ዝብል ድማ በብዝሒ ይረአ ስለ ዝነበረ ቁጥዕ ኣለዎ ብሓቂ ቁጥዕ ኣለዎ እቲ ምስ እስራኤል ዝፀግዕዎ ወላ እኳ ብቁጠባ ኣርቢሕዎም ክኸውን ዝኽእል እንተኾነ ብግደ ናይ ዲፕሎማሲ ብግደ ናይ ብዓይኒ ናይ ዲፕሎማሲ ብዓይኒ ናይ ህዝቢ ብዓይኒ ናይቲ ህዝቢ ብኸመይ ይጥምታ ንኢማራት ዓብዪ ኣሉታዊ ስምብራት ገዲፍላ ከም ዘሎ ንርኢ ኣለና ዝኾነ ተመሊሱ እንታይ ይብል ፀኒሑ እቲ ኸሊጅ ዝበሃል ወይ ከዓ ጂሲሲ ተባሂሉ ዝፍለጥ ጋልፍ ኮኦፐሬሽን ካውንስል እዩ ዝበሃል መብዛሕትኡ ግዜ ኣብ ሎጂስቲክስ ይኹን ወይ እውን ኣብ ቢዝነስ ምትሕብባር ኣለና ግን ኣብ ፖለቲካዊ ጉዳይ ከምኡውን ኣብ ሴኪሪቲ ጉዳይ ብዙሕ ምትሕብባር ኣይፀንሐናን ድኻምነታት ናትና ጉሁድ ነይሩ ኩናት ናይ ኢራን ድማ ዝኾነ ነገር መፍትሒ ከምፃ ይከኣለን ኣብዚ በብሽጣራና ኢና ክንከይድ ፀኒሕና ነዚ ኩናት ሓደ በብመንገዱ እዩ ክፈትሖ ፈቲኑ ሓበራዊ ኣካይዳ ሓበራዊ መንገዲ ኣይተራእየን ሕጂ ድማ እቲ ኩናት ነተን ሃገራት ኢቨን እዚ ኩናት ዝናተኻየደ ከሎ ነናተን ፖሊሲ ትኽተላ እምበር ሓበራዊ ፖሊሲ ትኽተላ ኣይተራእየ ንኣብነት ኢማራት እንታይ ክትገብር እያ ተራእያ ዕምቆት ዘለዎ ሽርክነት ምስ እስራኤል ክትገብር እዚ ሕጂ ትገብሮ ዘላ ድማ ብመንፅር ወላ እዚ ናይ ካብ ኦፔክ ምውፃእ እውን ዝያዳ ንኣሜሪካ ክሕጉስ ዝኽእል እዩ ዝበልዎ መደምደምታን ውሳነን ክኸውን ከሎ ብግምጣሉ ስዑድያ ምስ ፓኪስታን ከምኡ ድማ ምስ ግብፂ ምስ ሱዳን ምስ ኤርትራ ምስ ካልኦት ሃገራት ኣብ ጎደቦኣ ዘለዋ ምስ ቱርኪ ዝያዳ ዕምቆት ዘለዎ ሽርክነት ክትገብርን ነቲ ጉዳይ እቲ ድማ ምስ ኢራን ዘሎ ጉዳይ ድማ ብሰላማዊ መንገዲ ብዲፕሎማሲ መንገዲ ብዝርርብ ክፍታሕ ዳ እምበር ናብ ወታደራዊ ስጉምቲ ክኸይድ ናብ ሓይሊ ንክንጥቀም ኢና ወይ እውን ናይ ምፍራሕ መንፈስ ኣብ ምጥቃም ኣይከደትን እዚ ድማ ነዞም ሃገራት ኢማራት ዝያዳ ቁጥዕ ፈጢሩሎም ኣሎ ምክንያቱ ከም ንሪኦ ዘለና እቲ ጉዳይ ብተደጋጋሚ ንሳቶም እቲ ናይ ኢማራት መንግስቲ ክወጥቀሎም ይደልዩ ኣለዉ ሕጂ እዚ ጉዳይ እዚ ነዚያ ሓንቲ ክፋር ኢና ኣለና ናበይ ክመልሰኩም ደልየ ኣለኹ ኣብቲ ናይ ኤነርጂ ዝተወሰነ ውሳነ ንኸይድ ሕጂ ስለምንታይ ወሲኖ እሞ እንታይ ዓይነት ፅልዋ ክህልዎ እቲ ውሳነ ናበይ ክኸይድ ይኽእል let's go to እቲ ናይቲ ኦፔክ ውሳነ ዝበሃል ዘሎ ንዑ ንርአዮ And I wonder what it means. Is it really about the UAE wanting to be able to produce more than its quota? Or is it about a breakdown in the relationship between the Gulfies amidst the Iran war? Or is it about a swap line provided, a dollar swap line provided by the US in exchange for this? Well, let's go by what the energy minister himself, Mr. Sahel al-Mazawi, told me. And essentially what he was saying that this decision was not an easy decision, but it came after careful evaluation, considering the market dynamics now. They thought that the timing was good because clearly the market is being undersupplied. And this decision would make less shockwaves to the market as such. Now, the backdrop to this, as you say, for many years now, there had been reports that there was a growing rift between some of the key producers and UAE obviously standing out there because they had been pushing to ሕጂ ስለምንታይ እያ ኢማራት ነዚ ጌራቶ ዝብል ዘረባ ሓደ ካብቲ ሰንትራል ቦታ ሒዙ ዝቕፅል ዘሎ ዲቤት እዩ ሓንቲ ቻርት ላብዚ ፅንሕላ ክርየኩም እየ ብብዙሕ መንገዲ ክትርጎም ዝኽእል ስጉምቲ ምዃኑ እዩ ዝነገር ዘሎ ኢማራት ከም ትሪእዎ ዘለኹም እቲ ኣውትፑት ኦፔክ ኣውትፑት ክበሃል ከሎ ኣበርክቶ ናይቲ ኦፔክ ወይ ከዓ ክንደይ እዮም ዘፍርዩ ወርሓዊ ክንደይ ፐርሰንት ናይቲ ነዳዲ ናብ ዕዳጋ ይቕርቡ ነይሮም ድሕሪ ኢልካ እዚ ኦፔክ ዝበሃል መብዛሕትኦም ክገልፅዎ ከሎ ናይ ስዑድ ዓረብ ኦርጋናይዜሽን እዮም ስዑድ ዓረብ እትፀልዎ ማሕበር እዮም ዝብሉ ስለዚ ከም ትሪእዎ ዘለኹም ስዑድ ዓረብ 39% ቀፂላ ኢራን 15% UAE 10% ኢራቅ 7% ናይጄሪያ 7% ካልኦት ሜምበርስ other members ድማ 22% ይቕርባ ማለት እዩ ስለዚ ብዓብዩ እቲ ዝዓበየ ፅልዋ ዝገብር ዝነበረ ኣብዚ ስዑድያ እዩ now this is a very important aspect ስዑድያ ዝለዓለ ኣበርክቶ ዝነበሮ ኣብዚ ክንብል ፀኒሕና እቲ ዝግበር ዘሎ ውሳነ ድማ ድሕሪት ምልስ ኢልካ እንድሕሪኻዮ ብዓብዩ ንስዑድያ ንምጥቃዕ ዝግበር ዘሎ እዩ ዋላ እኳ ኢማራት ኣብቲ ዕዳጋ
ብዙሕ ከተፍርስ ስለ ትኽእል ናብ ዕዳጋ ክትቅርብ ትደሊ እንተላ ከምኡ ድማ ነቲ ዕዳጋታት ብዝኾነ ይኹን ዝቋፀረ ሓይሊ ተቆፃፃሪ ክህልዋ ትደልን እያ ናፃ ኮይና ክሰርሓሉ ትኽእል መንገዲ እያ ተናድድ ኣላ ብላ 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 ይብሉ እዮም so these are all arguments ዝወሃቡ ዘለዉ እዮም ግዳ ሓቂ ክትሪኦ ከለኻ ክልተ ሰለስተ ኣገዳሲ ነጥብታት እየን ድመፃ እታ ሓንቲ ቀዳመይቲ ኣብዛ ሓደ ነቲ ኩነታት ፅቡቅ ገይሩ ዝገልፆ ከስማዓኩም እየ እቲ ኣብ መንጎ ክልቲአን ዘሎ ህልኽ ዝፈጥሮ ዘሎ ጉዳይ ምዃኑ ምርዳእ የድሊ Points worth noting about the announcement that the UAE is leaving OPEC. The first thing to note is this is a political move more than it is an economic move. The UAE, since the Saudi Crown Prince Mohammed bin Salman took power in Saudi Arabia, has been adamant about moving out of the shadow of Saudi Arabia, detaching itself from that big brother. It tried to get out of OPEC in 2023. The Saudis tried to make concessions to keep the UAE as part of the bloc, given that it is a major oil producer as part of OPEC. But this time the UAE believes that now it's armed with Israel, now it's armed with its lobbying machine in Washington. It has the power and capabilities to say to Saudi Arabia, I don't need to be under your umbrella anymore. I don't need to be part of the Saudi-led OPEC. And this point is significant. There's a በቃ እቲ ዘረባ ካብዚኣ እውን ክንብገስ ንኽእል ኢና ግን መቐፀልታ ኣላታ ፅብቕቲ ነቲ ዳይናሚክስ ናይ ዓረብ ካብ ዝፈልጡ ክሰምዕ እንድሕር ጀሚርካ እዩ ሕጂ ኣብቲ ዘረባ ክብዎ ከለዉ ዝሃብዎ መግለፂ ኣሎ ክልቲኡ ከተሓዘልኩም እየ እዚ ውሳነ እዚ ካብ ዜሮ ተበጊሱ ወይ እውን ሓንደበት ዝመፀ ኣይኮነን ምክንያቱ ሓንቲ ካብቲ ኢማራት ብፍላይ ኣብ ትሕቲ መርሕነት ናይ መሓመድ ብን ዛይድ ናይቲ ብምሉእ ዞባ ቦስ ክኸውን እዩ ዝደሊ بعدما كاب محمد بن سلمان ናይ سعودية كراون برينس ማለት እዩ ስለዚ ዓቢ ኣብ ስልጣን ዝነውሕ ግዜያት ስለ ዝፀንሐን ዝለዓለ ፅልዋ ስለ ዘለዎን እንታይ ዝብል እምነት እዩ ዘለዎ ንሱ ዝለዓለ ቦስ ክኸውን ናይቲ ማእከላይ ምብራቅ እዩ ዝደሊ እንተወሓደ ምስ سعودية ዝወዳደር ፅልዋ ክህልዎ እዩ ዝደሊ سعودية ድማ ጂኦግራፊካሊ ነቲ ከባቢ እንድሕሪኻዮ እቲ ፅልዋ ዘለዋ سعودية let me show you the map እንተሪና እዩ ዝያዳ ክበርሃልና ዝኽእል ብካ ሓደ ግዜ ነቲ ካርታ እናራኻ ምዝራብ ዝያዳ ውፅኢት እዩ ዝበካ let me had this analysis ነቲ ነገር ንምምርማር ዘድልየና ካርታ ነይሩኒ let's see this one there was this map ኣብዚያ እዚኣ ኸሪአኩሞ okay እዚያታ እቲ ከባቢ ከም ትሪእዎ ዘለኹም ነዚ እንዲ ዝመስል እቲ ማእከላይ ምብራቕ ሕጂ እቲ ከባቢ ጥምት ከተብል ከለኻ ቀልጢፉ ዝረኣየካ መን ምዃኑ እቲ ቦስ ኣብቲ ከባቢ ርዱእ እዩ ስዑድ ዓረብ ብስግር ድማ ኢራን ክኸውን ዝኽእል whether you like them or not ትፈትዎም ዲኻ ኣይትፈትዎምን ካልእ ኣርስቲ ኮይኑ ኢማራት ዝረአ ሃገር ኣይኮነን የስ ቁጠባ ኣለዎ የስ ቴክኖሎጂ ኣለዎ የስ ኣቕሚ ኣለዎ ኣገለገለ ክትብል ትኽእል ኢኻ ከምኡውን እስራኤል እዚኣቶም ጨቓዊት ሃገር እዮም ሕጂ ስዑድያ ከምኡ ድማ ኢራን ቱርኪ ክትብል ከለኻ እዚኣቶም ኣዝዮም ዓበይቲ ሃገራት ሰፊሕ ዝኾነ መሬት ዘለዎም ህዝቢ እውን ዘለዎም ሃገራት እዮም ስለዚ እቲ ውድድር ስዑድያን ኢማራትን ክወዳደሩ ምፍታኖም ልክዕ ከምቲ እስራኤል ነዚ ኢራን ዝበሃል ከውድቕ ይደሊ ምህላው እዚ ትፍልሊ ናው ኢማራት ከም እስራኤል ኣይብለኩም የለኹን እስራኤል is another different beast ምክንያቱ እስራኤል ወላ ዝንእሽተይ እንተረኣኻ ኣሜሪካ ብምሉእ ምስኡ ኣፀጊዕካ ራእዮ ምክንያቱ ነቲ ኣሜሪካ ክዝውር ዝኽእል እዩ the same logic እንተተጠቂምካ ኢራን ኢማራት እያ ትብል ዘላ ንእስራኤል ሒዘለኹ ናተይን ናይ እስራኤልን ፅልዋ ደሚርካ ድማ ኣብ ኣሜሪካ ዘሎ ፅልዋ ናተይ ዓብ ስለ ዝኾነ ካብዚ ኦፔክ እንድሕር ወፂአ ሕጂ ኣብዚ እዋን እዚ ነዳዲ ፀገም ስለ ዘሎ እተን ሃገራት ናይ ኦፔክ ክበኣሳኒ ወይ እውን ክዛረባ ኣይከላንየን ወይ እውን ክቋየቋ ኣይከላንየን ብኡ መንፅር ድማ ኣብቲ ቁጠባ ክገብሮ ዝኽእል ፅልዋ ናተይ ድርውት እዩ ስለዚ سعودية يكون كالوتون حماق ملسن كباني أي كلانين سلازي أنا نزيع عدل تقيمة حجو كوتسي يبللو حانت نقرقنا اللابزي العلامة دحرتو كوينات انتاي كسعب كم زغلن انتاي كقبرو خم زخولون يوم زنقرو زلو زمالة دما كوينات مستودة نحنا أبتكو دايتي زيادة نحنا كنواساينا زدلنا يكن شيتنا بزوح كنزب كسيرنا سلازلنا دما كابو شيتنا كساراتاتنا كنحوك كنفتنينا يوم زبلو زلو بخو منجدي كواس أمديو اتزبل وزلو منجدي تزحش منجدي ديو السعودية انتاي سلوا كورد اللايو كالنا يكون طبعا دايمنشن ونا لو مغنياتو أبزي انتاي زبل زربالو السعودية break even points بحالالون هذا نجر كتفريو خلها الزم رأيو هذا نجر أبزح نجر كزاربوي كتسمعوني هم جن reality انتاي كم زمثل
ክልተ ነገር ከስማዓኩም we are learning about economics ኣብዚ ቁጠባ ከመይ ገይሩ ብፖለቲካ ፓኬጅት ኮይኑ ይመጽእ ኣሎ ናይ ቁጠባዊ ጾታ ነቲ ጸላኢኻ ወይ ንመወዳድርትኻ ብኸመይ መንገዲ ከተውድቆ ትኽእል ኢና ንሰምዕ ዘለና Security risks, particularly in the Strait of Hormuz of late. I guess you're talking about the last 8 weeks helped accelerate this decision. And you say this is about, very specifically, about the UAE's national interest at the end of the day. And you've explained how OPEC membership constrains you to a degree. Did the UAE inform OPEC leader Saudi Arabia before it made this decision? And how has Saudi Arabia responded? Well, as you know, Vicky, this is a sovereign national decision. That is, every state has the right to take, and it's been taken after a long review of our policies. Of course, we send the letters today to both His Royal Highness Prince Abdulaziz is. ሕጂ እንታይ እያ ትብሎ ዘላ እዚ ውሳነ እዚ ዓብ ውሳነ እዩ ንዓኻትኩም ሃገራዊ ረብሓኹም ኣቐዲምኩም ክትከዱ ትኽእሉ ኢኹም ግን ምስ ስዑድያ ዘለኩም ዝምድና ግን እቲ ዝዓበየ ፅልዋ ከልዎ ዝኽእል እዩ ኣቐዲምኩም ንስዑድያ ሓቢርኩም ማዶ ንዝብል ኣይሓብርዋን ምክንያቱ ሚኒስትሪ ጉዳያት ወፃኢ ናይ ስዑድያ ዝኾነ ሓበሬታ ከይመፆም ዝኣወጅዎ ምዃኖም ከም ካልእ ህዝቢ ኣብ ምስ ካልእ ህዝቢ ከም ዝሰምዕዎ እዩ ሓቢሩ ማለት እዩ እዚ ማለት እዚ ድማ እንታይ ክገብሩ እዮም ዝፍትኑ ዘሎ ኢማራት እንድሕር ኢልኩም ኢማራት ኣብዚ እዋን 300 ሚልዮን በርሚል እዮም ዘቕርቡ ነይሮም ናብ 5 ሚልዮን በርሚል ከደይብዎ ካፓሲቲ ኣለዎም ዓቕሚ ኣለዎም ኣብዚ ሕጂ ኣጋጢሙ ዘሎ ኩናት ብዙሕ ክሳራ ኣጋጢሞም ኣሎ ዝኾነ ነገር ኣይሸጡን እዮም ዘሎ ወይ ከምቲ ዝግባእ ይሸጡ ኣለውን ስለዚ ስዑድያ ብኽቡር ወላ ፍርቂ ናይቲ ቀደማ ትሸጦ ትሸይጥ ኣላ ብኽቡር ዋጋ ድማ ትሸይጥ ኣላ ኢማራት በቲ ዱባይ ጠቕላላ ተዓፅዩ ኣሎ ወደባት ናታ ተዓፅዩ ኣሎ ቱሪዝም ናታ ተዓፅዩ ኣሎ ካልእ ኩሉ ምንጭ ናይ ቁጠባ ተዓፅዩ ኣሎ ስዑድያ ግን ኤርፖርታት ይሰርሕ ኣሎ ወደባት ይሰርሕ ኣሎ ዝኾነ ዝዓንቀፈ የለን ነዳዲ ድማ ብፍርቂ ካፓሲቲ እንትኾነ እውን ትሸይጥ ኣላ ካልእ ፀጋታት እውን ትሸይጥ ኣላ ስዑድያ ስለዚ ንስዑድያ ብዙሕ ኣይጎድኣን ኢማራት ግን ተጎዲኣ እዚ ማለት ድማ ነቶም ኣብ ብርቱዕ ዝኾነ ውድድር ስለ ዝነበሩ ወላ እኳ ትጎድኦም ዘላ ኢራን እንትኾነት ኢራን ስለምንታይ ንስዑድያ ገዲፋታ ንዓና ዝያዳ ተሃስየና ኣላ ኣብዚ ውድድር እዚ ኣነ ሂሳ ስለ ዘለኹ ድሓር እዚ ኩናት ጠጠው ምስ በለ ንስዑድያ ክሃሲ ዝኽእል ስጉምቲ ክገብር እየ እዮም ዝብሉ ዘሎ እዚኣ እታ መስጢርነታ ምክንያቱ እቲ ካርተል እንታይ ዝገብር ኣብዚ ደጋጊምና ንርአዮ እንድሕር ስዑድያ 39 ትፍቀደላት ኮይኑ ስለምንታይ 50% ወይ ካብቲ ትገብሮ ዘላ ነዳዲ ዝበዝሕ ዘይትገብር እንድሕር ኢልኩም ምክንያቱ ካብኡ ዝበዝሕ እንድሕር ጌራ ብዝሕ ነዳዲ ኣብ ዕዳጋ ክኸውን ስለ ዝኾነ እንታይ ክኸውን እዩ ዋጋ ናይ ነዳዲ መሬት ክዘብጥ እዩ ዋጋ ናይ ነዳዲ መሬት ተዘቢጡ ድማ እቲ ንኢንፍራስትራክቸር ኢንቨስት ዝገብርዎ ዘሎ እቲ ንኩሉ ንዑ ዝገብርዎ ዘሎ መክሰብ ስለ ዘይብሉ ምግባሩ እውን ፅቡቅ ኣይኮነን ስለዚ እንተወሓደ ነቲ ንገብሮ ዘለና ከኽስበና ዝኽእል መንገዲ ክኸውን ክኽእል ኣሎ ይብሉ ኣለዉ ሕጂ ብዚኣ ክትርድዋ ዘለኩም እዚ ኩናት ከይጀመረ ከሎ እዚ ናይ ኢራን ዋጋ ናይ ነዳዲ ከባቢ 60 ካብ 60 ክሳብ 70 ኣቡታት ኮለ ልብል ነይሩ ስዑድያ ድማ ብዙሕ ክሳራ ዘጋጥማ ነይሩ ይዝበሃል ምክንያቱ ንስዑድያ ዋጋ ናይ ነዳዲ ከባቢ 80 ክኸውን ኣሎ ካብ 80 ንላዕሊ ክኸውን ኣሎ ብሬክ ኢቨን ክትገብር ትኮይና እንታይ ማለት እዩ ብሬክ ኢቨን ማለት ነቲ ትገብሮ ዘለኻስ ትርጉም ክህልዎ እንተኮይኑ ሓደ ንብረት ኣብ ኣፍሪቃ ንዕዳጋ ትቕርቦ እንተለኻ ነቲ ኩሉ ወፃኢታት ናትካ ሸፊንካ መክሰብ ክትገብር ኣለካ እንተወሓደ ግን ንወፃኢታትካ ክሽፍን ድሕሪ ኮንካ ብሬክ ኢቨን ፖይንት ናቶም ከባቢ ኣብ $80 ነዳዲ ድሽየጥ ትኮይኑ እዩ ምክንያቱ ብዙሕ ባጀት ነቲ መንግስቲ ብዙሕ ኣብ ነዳዲ ዝምርኮስ ስለ ዝኾነ ባጀት ናይቲ መንግስቲ ሲ ከም መንግስቲ ስዑድያ ክቕፅል ትኮይኑ ከባቢ 80 ክኸውን ኣሎ ዋጋ ናይ ነዳዲ እዮም ዝብሉ ናይ ኢማራት ብግምጣሉ ካብ 45 ክሳብ $50 እንተሸይጦም እውን ካብ 45 ክሳብ $50 ተሸይጦም ብሬክ ኢቨን ክገብሩ ክእሉ እዮም 60 እንተተሸይጡ መክሰብ ኣለዎ 80 እንተተሸይጡ መክሰብ ኣለዎም ግን ንታሕቲ ብምውራድ መን ዝያዳ ይኸስር እዮም ዝብሉ ስዑድያ ትኸስር ሕጂ ኢማራት እንታይ ክገብሩ እዮም ዝፍትኑ ንሕና መክሰብና እንተወሓደ ኢትስ ኦኬ ስዑድያ ግን ክትከስር ኣለዋ ተረድኡን እዚኣ ስዑድያ ክትከስር ኣለዋ ምክንያቱ ስዑድያ በዚ ናይ ነዳዲ ኣታዊ ጌራያ ናይ ሆቴላት ትሰርሕ ዘላ ገለ ሓድሽ ቴክኖሎጂ ትሃንፅ ዘላ ናይ ቱሪዝም ሴንተርስ ትኸፍት ዘላ ሓድሽ ቁጠባ ትሃንፅ ዘላ ንዑ ነቲ ሓድሽ ቁጠባ ምስ ሃነፀት መወዳድርትና ኮይና ኣብ ናይ ኮንፈረንስስ ኣብ ናይ ስፖርት ኣብ ናይ ቢዝነስ ክትወዳደረና ስለ ዝኾነት ከይ ተበገሰት ከላ ክትወድቕ ክትክእል ኣለዋ
ስለዚ ዋጋ ናይ ነዳዲ ታሕቲ ከም ዝወርድ ክንገብር ኣለና ክብሉ እዮም ጸኒሖም ኣብቲ ካርተል ስለ ዝነበሩ ግን ነቲ ስጉምቲ ክገብሩ ኣይክእሉን እዮም ነይሮም ስለዚ ሕጂ እንታይ ክገብሩ ይፍትኑ ኣለዉ ኣብዚ ኩናት ከለና ሕጂ ዶ ካብቲ ኦርጋናይዜሽን ንወፅእ ኣሜሪካ እውን ትደልዮ እያ ነዚ ናትና ምውፃእ ስለዚ ነቲ ካርተል ዝበሃል ዘሎ ነዚ ኦፔክ ዶናልድ ትራምፕ ኣይፈትዎን እዩ ነይሩ ስለዚ ዶናልድ ትራምፕ ካነ ሕጉስ ብኡ ድሕርቲ ኩናት ድማ እንድሕርቲ ኩናት ጠጠው ኢሉ ድማ 3 ሚልዮን ንመዓልቲ ንሸይጥ ዝነበርና 5 ሚልዮን ክንሸይጥ ንኽእል ኢና ወይ 4 ሚልዮን ዝኻ ብብዝሒ ብምሻጥ ዋላ እቲ ዋጋ ይጉደል በቲ ሓደ ንስዑድያ ንሃስብ በቲ ድማ ንሕና ድማ ብዙሕ ኣታዊ ንገብር ቡግ ጌርና ድማ ኣብ ካልእ ቁጠባና ኢንቨስት ክንገብር ንኽእል ኢና ንሕና ዝብል ኣረኣያ ኢና ንርኢ ዘለና እዚ ድማ እቲ ዊን ዊን ስትራቴጂ ዝነበራ መንጎ ስዑድያን ኢማራትን ናብ ዊን ሉዝ ንሕና ወላ ንኽሰር ንስኻትኩም ዝያዳ ስለ ትህሰዩ ናባኻትኩም ንዓኻትኩም ንምህራም ቀንዲ የዋፅኣና ይብሉ ኣለዉ ሓደ በሉለይ ካልይቲ ንበዓላታ ኢማራት ኣብ ከመይ ኩነታት ኣላ days into the Iran conflict, and UAE, as we know, has taken more hits than even Israel. So how bad a hit has UAE taken? This infographic examines the issues that UAE has, the losses it has suffered, and whether it has a sovereign debt crisis. And by that, what we mean is that, is the UAE completely solvent? If not, what could be the problems and how it is trying to get out of it? And also follow/subscribe. UAE 2026. Does it have a sovereign debt crisis? Well, it does not, but it is taking a hit. What is the problem? Well, the shock is ሕጂ እንታይ እዮም ዝብሉ ዘለዉ ኢማራት ኣብዚ ኩናት እዚ ኦልሞስት 6 መዓልቲ ሕሊፍሉ ኣብ ዘሎ ገለ ካብተን ብብርቱዕ ተሃስየን ዘለዋ በቲ ኩናት ኢማራት እያ ሕጂ እዚ ተሃሪማ ዘላ ናብ ቁጠባዊ ቅልውላው ይወስዳ ኣሎ ዶ ንዝብል ሕጂ ክልተ ቃላት ኣለዋ ኣብ ቁጠባ ክትጥቀም ከለኻ ኢንሶልቨንት ወይ ከዓ ሊኩዊዲቲ ፕሮብለም ኢንሶልቨንሲ ፕሮብለም ዝበሃል ኣሎ ናይ ሊኩዊዲቲ ፀገም ማለት ንግዚኡ ካሽ ክጎድለካ ከሎ ኣብ ኢድካ ጥረ ገንዘብ ነቲ ዘድልየካ ንኣብነት መሬት ህልወካ መሬት ወይ እውን ካልእ ከብቲ ወይ ካልእ ጥሪት ኣለካ ስለዚ ካፒታል ኣለካ ሸጥካ ገንዘብ ክትረክብ ትኽእል ኢኻ ግን ገዛ ኣብ ሓፂር ግዜ ክሸጦ ትኽእል ነገር ኣይኮነን ስለዚ ንሕጂ ክትፈትሖ ትኽእል ገንዘብ ተሲኢንካ እንታይ ይበሃል ሊኩዊዲቲ ፕሮብለም ይበሃል እቲ ገንዘብ ዘለካሲ ሊኩዊድ ኣይኮነን ቅልጡፍ ኢሉ ክቕየር ዝኽእል ኣይኮነን ሶልቨንሲ ማለት ድማ እቲ ዘለካ ንብረት ጠቕላላ ዘይሽየጥ ክኸውን ይኽእል እዩ መሬት ክህልወካ ክእል እዩ ንኣብነት ኣብ ኤርትራ መሬት ክህልወካ ክእል እዩ ካብ ከተማ ኣስመራ 50-60 ኪሎ ሜትር ርሒቑ ገለ መሬት ኣለካ ክሸጦ ስለ ዘይትኽእል ወላ እቲ መሬት ኣድላይ እንተኾነ ግን ክገዛልካ ዝኽእል ኣብዚ ቀረባ ከይትረክብ ትኽእል ኢኻ ስለዚ እንድሕሪ ሽግር ናይ ቁጠባ ኣለካ እዚ መሬት እዚ ከትሕነካ ይክእልኒ ኢንሶልቨንት ክትከውን ትኽእል ኢኻ ስለዚ ዓይናይ ፀገም ናይ ኢማራት ክበሃል ከሎ ሶልቨንሲ ፕሮብለም የብሎምን ብዙሕ ካፒታል ኣለዎም ብዙሕ ስቶክስ ኣለዎም ብዙሕ ትሬጀሪስ ናይ ኣሜሪካ ኣለዎም ስለዚ ናይ ቁጠባ ሽግር ንክወድቁ ዘግብሮም ፀገም ኣለዎም ክንብል ኣይንኽእል ኢና ሊኩዊዲቲ ፀገም ግን ኣለዎም እዩ ዝበሃል ዘሎ እዚ እንታይ ማለት እዩ ሊኩዊዲቲ ማለት ደሞዝተኛ ሰራሕተኛታቶም ክኸፍሉ ዕዳኒ ዘለዎም ነቲ ወለድ ናይቲ ዕዳኒ ክኸፍሉ ካልእ ብዙሕ ፀገም ኣለዎም ልዕሊ ኩሉ ድማ ባጤራ ናቶም እንታይ ዝበሃል USD ፔግድ እዩ ዝበሃል ባጤራ ናቶም ዲርሃም ናብ ኣሜሪካ ዶላር ናይ ኣሜሪካ ዝተኣሰረ እዩ እዚ ማለት ድማ $1 3 ዲርሃምን 3.6 ዲርሃም እዩ እንድሕር ኢልና ኩሉ ግዜ 3.6 ዲርሃም ንዘለዎ ዶላር ክብዎ ዶላር ቅሩብ ክህልዎም ክኽእል ኣለዎ እዚ ማለት እኹል ዶላር ተዘይብልካ እቲ ትብሎ ዘለካ ዘረባ ትርጉም የብሉ ማለት እዩ ስለዚ እቲ ዘሎ ፔጊንግ ክስበር ስለ ዝኽእል ናይ ግድን ዶላር ክትቅርብ ኣለካ ክንዱ ዶላርካ ከይህልዎም ይኽእል እዩ ምክንያቱ ነቲ ዝነብሮም ዶላር ካበዮም ደምፅዎ ነይሮም ነዳዲ ሸይጦም እዮም ደምፅዎ ነይሮም ነዳዲ ልክዕ ከምዛ ትሕለብ ላም ስለ ዝኾነት ነዳዲ ይሽየጥ ካሽ ይመፆም ስለዚ ነቲ ፔጊንግ ሲስተም ከምኡ ድማ ነቲ ዕዳታት ዘለዎም በቲ ካሽ ዝመፅእ ዘሎ ገይሮም ከፍልዎ ነይሮም ነቲ ወለድ ናይቲ ዕዳታት ዘለዎም እውን በቲ ቀፃሊ ዝመፅኦም ዝነበረ ካሽ ናይ ነዳዲ ገይሮም ይሽፍንዎ ነይሮም ሕጂ ካሽ ዝበሃል ይወፅእ የለን ካብቲ ነዳዲ ሽያጥ ዝኾነ ይመፅእ የለን ወይ ከዓ እዚኡ ውሕድ ዝመፅእ ዘሎ ስለዚ እቲ ሊኩዊዲቲ ፕሮብለም ኣሎ ድሕሪ ነዊሕ ቀፂሉ ድማ እቲ ሶልቨንሲ ፕሮብለም እውን ክህሉ እዩ ምክንያቱ ብሓፈሻ ኣለዎም ዲኸ ካፒታል ክትብል ትኽእል ኢኻ ኢማራት ሕጂ ብዙሕ ስቶክስ ኣለዎም ቦንድ ኣለዎም ገለ ኣለዎም እቲ ሶቨሬን ፋንድስ ዝበሃል ስለ ዘለዎም ኣሜሪካ ድማ እዩ ዘሎ ሕጂ ኣሜሪካ ነቲ ካረንሲ ስዋፕ ዝበሃል ዘሎ እምቢ እንድሕሪ ኢላ እንታይ ክገብሩ ይኽእሉ እዩ ዝበሃል ደን እምቢ እንድሕሪ ኢልኩም ንሕና ድማ ነቲ ነዳዲ ነቲ ዘለና ስቶክስ ናይ ተስላ ድዩ ናይ ኣሜሪካ ቦንድ ድዩ ኩሉ ንዑ ክንሸጦ ኢና ንሽጡ ብቕልጡፍ ክንሸጦ ተጀሚርና ድማ ናይ ዕዳጋ ክራሽ ከጋጥም እዩ ዶናልድ ትራምፕ ክትጉዳይ ኢኻ ስለዚ ንሕና ነቲ ዘለና ሽግር ንመሰጋገሪ ኣሜሪካ ክትሕግዘና ኣለዋ ክትሕግዘና ዘይትኽእል ተኮይና ድማ ንሕና ሓደ ንኣሜሪካ ክንሃስያ ንነፍስና ከነጥሕን ናብ ቻይና ወይ ናብ ካልእ ክንከይድ ኢና ስለዚ ፅባሕ ንጎ
ስለምንታይ ጎዲእኩምና ኣይትበሉና ይብልሎ በቲ ካልእ ድማ ኣሜሪካ ንዓኸም እውን ዝጎድዩ ስለዚ ንዓና ኣትሕኑና ዝመስል እዩ ኣሜሪካ ድማ ክሕግዝዎም ምዃኖም ወሲኖም The UAE stock markets have lost close to $120 billion in market value since the conflict started, and tourism and real estate are slowing down. What is the buffer? Well, the UAE possesses more than $300 billion in central bank reserves and approximately $2 trillion in sovereign wealth. ብሓፈሻ እንታይ ዝብል ዘሎ እቲ ሪል ስቴት ናቶም ከምኡ ድማ ስቶክ ማርኬት ናቶም ካልእ ኣካል ናይ ቁጠባ ናቶም ክሳብ 120 ቢልዮን ከሲሩ ዝሓሰት እዩ ልዕሊ እዩ ልዕሊ እቲ ክሳራታት ኣጋጢሙ ዘሎ ግን ንግዚኡ ክሸፋፍን ወይ ይፍትን ኣለዉ UAE possesses more than 300 billion in central bank reserves and approximately 2 trillion in sovereign wealth funds. ስለዚ ብዙሕ ካሽ ብዙሕ ገንዘብ ከም ዘለዎም እዩ ዝንገር ክሳብ 2 ትሪልዮን ኣብ sovereign wealth fund ኣብ stock market ገለታት ኢንቨስት ኮይኑ ዘሎ እንተለዎም ዘድልዮም ገንዘብ ሲ ከምፁ ይኽእሉ እዮም ኣብ ሓፂር ግዜ ክሞቱ ዝኽእሉ ሃገር ኣይኮኑን ብውሕዱ ብዓይኒ ካልኩሌሽን ክትሪኦ ከለኻ የግዳስ እዚ ማለት ፀገም የብሎምን ማለት ኣይኮነን So the thinking there, at least in terms of timing, resources locally and globally, and we are not going to shock the market. Now, the second dimension to your question is perhaps the geopolitical considerations and the fact that in the past couple of months, we've been reporting this on Bloomberg, there has been somewhat of a growing rift between the UAE and Saudi Arabia, especially when it comes to some of the geopolitical dealings in the region, not only around the approach to the Iran war, but also with Sudan, with Yemen. So I asked the energy minister whether there was a political dimension to this decision. Here's what he said. It has no political link. ብሓፈሻ ከም ትሪእዎ ዘለኹም እዚ ጉዳይ እዚ ፖለቲካዊ ጉዳይ ኣይኮነን ንሕና ንቁጠባዊ ረብሓና ዘተኩር ስጉምቲ ኢና ንወስድ ዘለና እቲ ንገብሮ ዘለና ድማ ንዓና ክርብሕ ብዝኽእል መንገዲ ዝገበርናዮ እዩ ኣብ ፖለቲካ ናብ ካልእን ክውሰድ የብሉ እቲ ጉዳይ ብዝብል መንገዲ እዮም ዝገብርዎ ዘለዉ ብዝኾነ እዚ መንገዲ እዚ ናበይ ክኸይድ እዩ እንታይ ከምፅ እዩ ኣብ መወዳእታ እዘን ሃገራት እንታይ ከጋጥመን እዩ ዝምድናን ክፈትሓ ክእል ኣድየ መን ንመን ክቐትሎ ይኽእል መን ንመን ከዳኽሞ ይኽእል መን ንመን ከውድቆ ይኽእል ስዑድያ ድያ ክትጉዳእ ካብዚ ኢማራት ድያ መሊሳ ክትጉዳእ it's too early to speculate እዩ ዝበሃል ግን ኣብ መንጎን ዘሎ ባእሲ መን መሊሱ እናረሰነ ይኸይድ ኣሎ ንመለስ ኣብቲ ጉዳይና announced that it plans to quit OPEC and OPEC Plus, as well as US stating that Iran wants to end the blockade as far as the ሓንቲ ነገር ከሪአኩም ደልየ ነይረ ምናልባት ብዛዕባ ነገስታት ብዙሕ ንዛረብ ስለ ዘለና ሓደ ሰብ ንጉስ ክኸውን ዝደሊ ከም ዘሎ ድማ ይንገር ኣሎ መን ይስኸ ነዞም ነገስታት ኣመና ካብ ምፍታው ዝተበገሰ ዶናልድ ትራምፕ እንታይ ደሊሉ ኣልስከ About the State Department headed by Marco Rubio, who's the Secretary of State, in addition to being the National Security Advisor and was for a time the archivist of the National Archives and the head of USAID, has decided to commemorate America's 250th anniversary. Some passports will feature an image of President Trump. The State Department said the new passport will be the default one out of the Washington agency for those who renew in person. This is just another example, the president adding his name or image to government items. You may remember him adding his likeness to the National Park Pass. ዶናልድ ትራምፕ ኣብ ፓስፖርት ናይ ኣሜሪካ ስእሊ ናቱ ይእትይዎ ከም ዘሎ እዩ ዝንገር ዘሎ ብምክንያት ናይ 250 ዓመት ናፅነት ናይ ኣሜሪካ ካብቲ ምስረት ማለት እዩ ኣብ ፓስፖርት ስእሊ ናቱ ይእትዮም ኣለዉ ፅንሕ ኢሉ ድማ ኣብ ልብኹም እትውኒ ወላ ተወቀጡ ንክብሎም ምዃኑ ኢና ንርኢ ዘለና ንጉስ ክኸውን ከም ዝደልን ኣብ ዝተፈላለየ ቦታታት ስእሊ ናቱ እናተረኣየ ይኸይድ ከም ዘሎን ሓደ መዓልቲ እዚ ሰብ እዚ ነቲ ዲሞክራሲ ኣለና ዶ ገለ ድብልዎ ደለዉ ፋሕ ከብለሎም ከም ዝኽእል እዮም ዝነግሩ ዘለዉ ዳርጋ እዚ ዓይነት ብክያት ድማ ብብዙሕ መንገዲ ዝስማዕ ዘሎ So King Charles is here to help mend fences, okay? He wound up saying something to Congress that kind of embarrassed me. It did. And I think it should embarrass you too. Here it is. Magna Carta is cited in at least 160 Supreme Court cases since 1789, not least as the foundation of the principle that executive power is subject to checks and balances. Beautiful sentiment. And then I heard this. Why are they clapping? Why is anyone on the... ንጉስ ናይ ኣባይ ብሪጣንያ ወይ እውን ናይ ዩኬ ኣብ ኣሜሪካ ናይ ስራሕ ምብፃሕ ኣብ ዝገብረሉ ዘሎ ነቲ ኮንግረስ ናይ ኣሜሪካ ክዛረብ ከሎሲ
አንገለ ካብቲ አገዳስነት ዘለዎ ሕግና አሜሪካ checks and balances ማለት ስልጣን ናይ ፕሬዚደንት ስልጣን ናይ ኮንግረስ ስልጣን ናይ ሴኔተርስ ተፈላለዩ ምህላው ሓደ ስልጣኑ ሰጊሩ ብዙሕ ነገር ንኸይገብር ምትሕልላው ስለ ዘሎ ወይ እዚ ድማ ክዕቀባሎ ኢሉ ባሽሙር ገይሩ ዶናልድ ትራምፕ ንብዙሕ ነገር ይጥሕስ ከም ዘሎ ክዛረብ ከሎ እቲ ኮንግረስ ብዘይናቱ ትእዛዝ ብዘይናቱ ፍቃድ ኩናት ኣብ ኢራን 6 መዓልቲ ገይሩ ንዘሎ ስለምንታይ ከምኡ ጌርካ ኢሉ ዶናልድ ትራምፕ ክኸስስ ዘይከኣለ ከይሓፈሩ ነቲ ዘረባ ከጣቅዕሉ ተራእዮም እንታዮም ንምንታዮም ዘጣቅዑ ዘሎ እምበርደሩ ዶም እቲ እንግሊሽ ንሱ ዝዛረቦ ዘሎ እናበለይ ዝቁጣዕ ዘሎ ምክንያቱ ዶናልድ ትራምፕ ሕጊ ናይቲ ሃገር ወይ እውን ነቲ ኣካይዳ ናይቲ ሃገር ጥሒሱ ናብ ንጉስ ገጹን ድሌቱ ዝገብር ዓይነት ናኾነ ይኸይድ ኣሎ እዮም in ways we have never seen. They're clapping after they ducked military authority that allowed the mystery that is ongoing in Iran. They're clapping when the DOJ is taking dictation from the president and suing everyone he doesn't like. They're clap. He uses the FCC to go after 20,000 ABC TV employees because he doesn't like one of them. Messing with their broadcast licenses if they don't axe Kimmel. The irony. You clap for a king who is saying he respects the checks and balances of power that are supposed to envelop our presidency, while you cower before a president who abuses every check and balance he can and acts like a king. Not to put too fine a point on it. ብሓፈሻ እንታዮም ዝብሉ ዘለዉ ዶናልድ ትራምፕ ፕሬዚደንት ክኸውን ካብ ፕሬዚደንት ወፂኡ ንጉስ ክኸውን ከም ዝደሊ ዝነግሮም ዘሎ እቲ ኮንግረስ ድማ ኣክንዲ ዝቃወሞ ቱ ኪንግስ ክልተ ነገስታት ኢሉ እቲ ዋይት ሃውስ ከም ጆክ ገይሮም እዮም ዝህብዎም ዘለዉ but this is not ብዙሓት ሰባት ፍርህ ኣለዎም ዶናልድ ትራምፕ ዋላ እኳ ዕድሚኡ ከይዱ ዘሎ እንተኾነ he might be ናብ ንጉስ ገፁ ናይ ንጉስ ክኸውን ወይ እውን ኣብሶሉት ፓወር ክህልዎ ዝፅዕር ሰብ እዮም ዝብሉ ዘለዉ ፍርህ ናይቶም ኣሜሪካውያን ድማ ካብ ዜሮ ዝተበገሰ ኣይኮነን እዮም ዝብሉ ዘለዉ ብዝኾነ ከም ትሪእዎ ዘለኹም እቲ ጉዳይ ካብ ግዜ ናብ ግዜ እናተበላሸወ እና ዶናልድ ትራምፕ ድማ ሕግታት እናሰገረ ይኸይድ ኣሎ ሓንሳብ ከምዚ ትሪእዎ ዘለኹም ኣብ ፓስፖርት ስእሊ ናቶ ኢትሎም ኣሎ ስለዚ እቶም ፓስፖርት ክትሕድሱ ምዃንኩም ተነጊርኩም ዘሎ ወይ ፓስፖርትኩም ኣብዘን ዝመፃ ዘለዋ ዋርሕ ትሕድሱ ብፍላይ ብኣካል ኣብቲ ኢሚግሬሽን ድሕሪ ከይድኩም ናይ ዶናልድ ትራምፕ ስእሊ ዘለዋ ፓስፖርት ክወሃበኩም ከም ዝኽእል ዝነግር ዘሎ እቶም ዶናልድ ትራምፕ ኣብ ፓስፖርትኩም ንዝመፅእ 7 ዓመት 10 ዓመት ክትርእይዎ ትደልዩ ከድኩም ውሰድዎ ኣነ ግን ከም ናተይ ርእቶ እንተተረፈኩም ይሓይሽ ዝብሎም ወላ እንተፈተኹም ምክንያቱ ንዑ ዘይፈትው ተመፅኦም ፅባሕ ንጎ ኣብ ፈቐዱ ሃገር ፓስፖርትኩም ከተርእዩ ከለኹም ከይትዋረዱ እዚኣ ተጠንቀቑላ ክብለኩም ይደሊ ሕጂ ኩሉ ዝንሪዮ ዘለና ምዚ ከባቢና ምስ ቀርኒ ኣፍሪካ እንታይ ምተሓሓዝ ክህልዎ እዩ እስከ ናብ ቀርኒ ኣፍሪካ እዘን ሃገራት ዓረብ ዘጋጢምዎን ዘሎ ባእሲ ኣብ ዞባና ብኸመይ ማኒፌስት ይኸውን ኣሎ ክንርኢና let's go. Across the Bab el-Mandeb Strait lies Eritrea, a long, quiet coastline, its deep-water ports of Massawa and Assab, untouched by foreign militaries. The silence here is striking, the emptiness deliberate. No foreign flags, no sprawling compounds, just deliberate emptiness. The ports stand ready, but remain closed to outsiders, a testament to a different vision of sovereignty. Eritrea's silence is not neglect, but a statement, sovereignty above all else. Here, independence is fiercely guarded, and the absence of foreign presence is a point of pride. While neighbors like Djibouti and Somalia rent out land for foreign bases, Eritrea stands alone. ሓደ ካብቲ ኣብ ቀርኒ ኣፍሪቃ ኣዛረባ ርእስቲ ዘሎ ብዓብዩ ደረጃ ድማ እዚ ሕጂ ኣሜሪካ ምስ ኤርትራ ክትፍትኖ ትደሊ ዘላ ወይ እውን ተበግሶ ክትወስድ ትኽእል እያ ፅምዶ ክትገብር ትኽእል እያ ምስ ኤርትራ ክትሰርሕ ትኽእል እያ ዘብል ዘሎ ዘረባ ዳርጋ ካብቲ ዝግብኦ ንላዕሊ እዩ ካቨሬጅ ዝወሃቦ ዘሎ ክንብል ንኽእል ኢና ምክንያቱ ፕሪማቹር ማለት ብድሕሪ መጋረጃ ዝግበር ዘሎ እምበር ሓደ ዝተጨበጠ ወይ እውን ኣብ ኩንነት ዝበፅሐ ነገር ኣይኮነን የግዳስ እዚ ነገር እዚ ናብ ፍረ ንኸይበፅሕ ዝግበር ዘሎ መሕለኻታት ዝዝረብ ዘሎን ዝበሃል ዘሎን ዝውሰድ ዘሎ ተበግሶታትን ክትርኢ ከለኻ ናይ ብሓቂ ኣሰባድን ናይ ብሓቂ ኤርትራ ብተደጋጋሚ መንገዲ ትምልሶ ዘላን ትዛረበ ዘላን እኳ እንተኾነ ቀሊል ከም ዘይኮነ ኢና ንርኢ ዘለና እዚ ግን ንምንታይ ካ ከተተሓሕዞ ዘለካ ኣሜሪካ ናብ ቀርኒ ኣፍሪካ ትመፆ ዘላ ምስ ኤርትራ ክትገብሮ ትደሊ ዘላ ፈተና ወይ እውን ሽርክነት ብክልተ መንገዲ ክንሪኦ ኢና መጀመርያ ብልፅግና እንታይ ይብል ኣሎ
ጦር በቶ አሰብን በሚወርበት ጊዜ የመጨረሻው ቀን እኔ እዛ ነበርኩና ሌላ ስራ ነበረኝ። አየር ወለዶች ከኔ ጋር አንድ 16 አየር ወለዶች ነበሩ። እነሱ የኔ አጃቢዎች ነበሩ። በመጨረሻ ቀን ምንም በማላቀው ሰዓት ላይ ተጠርቼ ታጅበው ውጣ አሉኝ። በጦር ታጅፌ ወደ ኤሊዳር ሄድኩኝ። ኤሊዳር ስንሄድ ኤሊዳርም ብዙ አሁን ልገልጸው በማልችለው ሁኔታ ላይ የነበረ ሁኔታ ተፈጥሮ ነበረ። ያንን ጨርሰን ወጣን። ሀሰብ ከዛን ጊዜ ጀምሮ በማንፈልገው መንገድ ላይ እንዳለች ሁላችንም እናስታውሳለን። ሀሰብና ቀይ ባህርን መልሶ ወደ እናት አባቱ ሀገር ለመመለስ እዚህ ያለው ሰራዊት ብቻ አይደለም፣ የኢትዮጵያ ሕዝብ ቀፎው እንደተነካ ንብ እንደተነሳ አውቃለሁ። ይህን ደግሞ ለማድረግ ሁላችንም ታጥቀን እንነሳላለሁ። ሀሰብ የኤርትራ ጦር በቶ ሀሰብን በሚወርበት ጊዜ የመጨረሻው ቀን እኔ እዛ ነበርኩና ከም ትሪእዎ ዘለኹም ብዛዕባ ኤርትራ ይኹን ብዛዕባ ዓሰብ ዝኾነ ይኹን ኣፍልጦ ዘለዎ ተመክሮ ዘለዎ ወይ እውን ዝኾነ ይኹን ክዛረብ ዝኽእል ዘበለ ማይክሮፎን እዩ ዝኽፈተሉ ዘሎ። ብዛዕባ ዓሰብ ክትዛረብዎ ትኽእሉ። ኣብ ክሽነ ዲኹም ትሰርሑ ነርኩም፣ ኣብ ሽቓቕ ዲኹም ትሰርሑ ነርኩም፣ ዋርድያ ዲኹም ነርኩም፣ ሓላፍ መንገዲ ዲኹም ነርኩም፣ ካፒቴን ዲኻ ነርካ፣ ሓላፊ ዲኻ ነርካ። ብዛዕባ ዓሰብን ብዛዕባ ባሕርና ኤርትራን ዝኾነ ይኹን ዝፈልጥ ማይክሮፎን እዩ ዝወሃበ ዘሎ። እቲ ዕላማ ድማ ስምዒት ናይ ህዝቢ ብኸመይ መንገዲ ናብዚ ጉዳይ እዚ ኣንከር ትገብሮ፣ ናብዚ ተኣስሩ። ሕጂ ከይድካ ዓሰብ ከይትወስድ ትኽእል ኢኻ፣ ኣብ ደገ ባሕሪ ሕጂ ከይድካ ከይትወስድ ትኽእል ኢኻ። ግን ሓደ ነገር ክትገብር ኣለካ። እዚ ዓሰብ ዝበሃል ወይ እውን እዚ ኣብ ደገ ባሕሪ ዝበሃል ነኺስካ ናብኡ ህዝቢ ብዛዕባኡ ጥራይ ኩሉ ፀገሙ ካብኡ ከም ዝብገስ ዘሎን ንዓሰብ ዝኸሰረሉ መዓልቲ ነዳዲ ካብኡ ክኸብር ከም ዝጀመረ ቁጠባ ናይ ኢትዮጵያ ሕማቕ ዝኸይድ ዘሎ ብሰንኩ ምዃኑ ኩሉ እዚ ሕጂ ዝገጥሞም ዘሎ እውን እንተኾነ ኣብ ወሽመጥ ሕርሙዝ ተዓፅዩ ዘጋጥም ዘሎ ሽግር እውን እንተኾነ ቅድሚ 30 ዓመት ቅድሚ 35 ዓመት ዓሰብ ስለ ዝኸሰሩ ከም ዘጋጥሞም ዘሎ ኣብ ኣዲስ ኣበባ ዝሰኣን ዘሎ ነዳዲ ወይ እውን ኣብ ኣዲስ ኣበባ እኽሊ ከቢሩ እንተሎ መናብሮ ከቢሩ እንተሎ ዓሰብ ቅድሚ 35 ዓመት ስለ ዝኸደት ከም ዘጋጥም ዘሎ ጌርካ ነቲ ህዝቢ ንምእማን ዝግበር ዘሎ ኢና ንርኢ ዘለና። እዚ ቅኑዕ ከይከውን ይኽእል እዩ ክለ ክትብሉ ትኽእሉ ኢኹም። ኖ I think they are really pushing for it። ስለምንታይ ንኣሜሪካ ቀጥታ ምስ ኤርትራ ክትዘራረብ ስለ ትኽእል ተቐላጢፍና ገለ ነገር ክንገብር ክንክል ኣለና። ገለ ነገር ተዘይገበርና ድማ እንተወሓደ እቲ ኣጀንዳ ተዋሂብና ዘሎ ቀልጢፍና ኢድና ክንብ ኣይኮናን። እቲ ዘረባስ ክቕፅል ኣለዎ፣ ወላ እቲ ተግባር እንተወሓደ እቲ ዘረባ ክቕፅል ኣለዎ ዝብል መርገፂ ኢና ንርኢ ዘለና። እቲ ሕቶ ሕጂ ኣሜሪካ ስለምንታይ ናብ ኤርትራ ክትመፅእ ትሓስብ ኣላ? this needs to be addressed። ንኤርትራ ስለ ዝደንገፀት ወይ እውን ብዛዕባ ኤርትራ ዘለዋ ኣካይዳ ብፍሉይ ክትጥምት ስለ ዝደለየት ወይ እውን መንግስቲ ኤርትራ ፅቡቅ ዝኾነ ሎቢ ቆፂሩ ስለ ዝልምኖም ዘሎ ድዩ? ነው ሓንቲ ቢቢሲ ዝገበርዋ ቪድዮ መከረየኩም ስለምንታይ ናባና ክመፁ ከም ዝኽእሉ። እዚ ድማ መንግስቲ ኤርትራ ሂብዎ ዘሎ መልሲ እውን ከረየኩም እየ። ምዝ እንታይ ዘተሓሓዘ ኣለዎ? እቲ ንልኡላውነት ሃገር ዝገልጽ ሓደ መንግስቲ ሓደ ሰራዊት ዝብል መትከል ካብ ፅንሲ ሓሳብ ሓሊፉ ኣብ ባይታ ክትግበር ብከቢድ ክብዳህ ይርአ ኣሎ። እቲ ዞባ ብዙሕነት ሓይልታት ኣብ ዝነገሰሉ ፖለቲካዊ ስልጣን ብኣፍ ሸምበቆ ብረት ዝዕቀነሉ መድረኽ በፂሑ ይርከብ። እዚ ተሪእዮ እዚ ኣብ መንጎ ማእኸላይ መንግስትን ካብ ፖለቲካዊ ማእኸል ተገሊልና ዝብሉን ዘሎ ዘይፍታሕ ታሪካዊ ግጭታት ዝምንጩ ምዃኑ ተንተንቲ ይገልጹ። መንግስታት ነቲ ፍትሓዊ ምክፍፋል ስልጣን ዝጠልብ ሕቶታት ብልዝብ ኣብ ክንዲ ምፍታሕ ንገዛእ ርእሶም ጎድናዊ ዕጡቃት ብምፍጣር ስልጣኖም ንምክልኻል ስለ ዝፍትኑ ሎሚ እቲ ምስሓብ ንህላወ ዘን ሃገራት ኣብ ሓደጋ ኣትይዎ ኣሎ። ሕጂ ተፈላለየ ኬስ ክቡነ ሕፅር ኣቢልና ክንሪኦ ጥራይ እዚ ሃገር ድሕርቲ ን10 ዓመታት ምስ ካርቱም ዘካየደትዎ ቃልስን ናጽነት ኣብ 2011 ሃገር ክትኸውን ከላ ዓብዪ ተስፋ ተነቢሩላ ነይሩ። ይኹን እምበር እቲ ሕጂ ኣብዚ እታ ካርታ እውን ጌጋ ኣለዋ እንድዩ ደቡብ ሱዳን ኣይገበሩላን ኣለዎ። ስለዚ ደቡብ ሱዳን ክትሉ ነይርዋ፣ ሱዳን እውን ክትሉ ነይርዋ። ስለምንታይ ንኢትዮጵያን ሶማልያን ሶማሊላንድን ጥራይ ገይሮም ኣለዋ ኣስሚሮም ኣለዎ ኣይተረዳንን። ብሓፈሻ ቀርኒ ኣፍሪቃ ብሙሉእ እንተሪኢኻዮ ኣብ ሱዳን ዘሎ ሲቪል ዎር ዘረባ ዘድልዮ ኣይኮነን። ደቡብ ሱዳን ኣብ ሰንኮፊ ዘሎ ኣብ መንጎ እዞም ክልተ ማርሻልን ሲልቫኬርን ኣብ ዝኾነ ይኹን ግዜ ኩናት ክጅምር ይኽእል እዩ። ተዓዲ ድማ ናብ ካልእ ነገር ክታቱ ትኽእል እያ። ምክንያቱ እዚአን ሃገር እዚኣተን ብፍላይ እዛ ደቡብ ሱዳን ትበሃል ሃገር ኣብ ሰንኮፍ ዘላ እያ። ቁጠባ ደረጃ ናታ እውን ኣብ ፅቡቅ ደረጃ የለን። ስለዚ ኣሜሪካ ትገብሮ ዝነበረ ድጓማታት እውን ከምቲ ቀደም የለን። ስለዚ ኩናት ናይ ሱዳን ከዓ ኣይሓገዘን። ኩናት ናይ ሱዳን ብኡ ነዳዲ ይሸጡ ስለ ዝነበሩ ንሱ እውን ኣይሓገዘን እዩ ዝበሃል ዘሎ። ኮይኑ ተሪፉ እዚ ጉዳይ እዚ ናበይ ክኸይድ እዩ ንግዜ ዝግደፍ ኮይኑ ቀፂልና ካብኡ ናይ ደቡብ ሱዳን ጥራይ ዘይኮነ ናበይ ወስድዎ እቲ ካብዚኣቶም ሰጊርና ኢትዮጵያ
ናይ ኢትዮጵያ ስከኒሽን ይስማዕ እዩ ኣብ ኢትዮጵያ እውን ተመሳሳሊ ዝመስል ውጥጥ ሓይልታት እዩ ዝርአ ዘሎ ቀዳማይ ሚኒስትር ኣብይ ኣሕመድ ኣብ 2018 ናብ ስልጣን ምስ መፀ ዳርጋ ኩሎም ሓይልታት ናይቲ ሃገር ብምዕዳምን ምስ ኤርትራ ውዕል ሰላም ብምፍራምን ተስፋ ብዝህብ እዩ ጀሚሩ ኖቤል ሰላም ክሳብ ምሽላም እውን በቂዑ እንተኾነ ፖለቲካዊ መድረኽ ኢትዮጵያ እናፀበበ ዝተፈላለዩ ሓይልታት ዳግማይ ተደፊኦም ካብ ማእኸል ክርሕቑ ተራእዮም ገለ እውን ክሳብ ዕጥቃው ቃልሲ ናብ ምክያድ በፂሖም ህወሓት ካብ ማእኸል ኢትዮጵያ ናብ መቐለ ጠቕሊሉ ድሕሪ ምኻዱ ኣብ ሕዳር 2020 ዝተወልዐ ኩናት ናብ ክልል ኣምሓራ እውን ኣስፋሕፊሑ ኣብ ውዕሊ ፕሪቶርያ ከም መፍትሒ ዝተቐመጠ ግዝያዊ ምምሕዳር ትግራይ እውን ኣብታ ክልል ዝተፈላለዩ ሓይልታት ክፍጠሩ ገይሩ እዩ ግዝያዊ ምምሕዳር ውድብ ሕወሓትን ሰራዊት ትግራይን ብተወሳኺ ኣብ ክልል ዓፋር ዝተኣኻኸበ ዕጡቕ ሓይሊ እውን ኣሎ እቲ ግዝያዊ ምምሕዳር ብጀነራል ታደሰ ወረደ ይምራሕ እኳ እንተሃለወ ኣብ መንጎ እቲ ምምሕዳርን ብዶክተር ደብረጽዮን ዝምራሕ ውድብ ሕወሓትን ዘሎ ፍልሊ ነቲ ክልል ብኣብዝሓ ኣብ ክልተ ፖለቲካዊ ማእኸል ኣትይዎ ይርከብ ኣብ ክልላት ኣምሓራን ኦሮምያን ዘሎ ኩነታት እውን መንግስቲ ኣብ ልዕሊ ዕጡቓት ሓይልታት ፋኖን ኦላን ሙሉእ ቁፅፅር ስለ ዘይብሉ ሃገራዊ ምርግጋእ ክመጽእ ኣይከኣለን ተንታኒ ዊልያም ዴቪድሰን ኢትዮጵያ ኣብ መንጎ ብዙሓት ዕጡቓት ሓይልታት ተወጢራ ትርከብ እዚ ድማ ንማእኸላይ መንግስቲ ኣብ ኩለን ክልላት ሙሉእ ቁፅፅር ንኸይህሉ ገይርዎ ኣሎ ክብል ንኣሶሽየትድ ፕረስ ገሊጹ ናው ኣብ ኩለን እዚአን ሃገራት ዝፃወትዎ ኣብ ደቡብ ሱዳን እውን ብኡ መንፅር እናተዛረቡ እዮም ዝኸዱ ኣብ ሱዳን እውን እንተኸደ ኣብ መንጎ እዚኦም ክልተ ጀነራላት ተባሂሉ ዝተበገሰ ኣብዚ እዋን እዚ ኣብ መንጎ ሱዳንን መንግስቲ ሱዳን ሰራዊት ሱዳን ኣብ ልዕሊ ህዝቢ ሱዳን ናይ ፕሮክሲ ዎር ብናይ ካልኦት ኢድ ኣዙር ዝግበር ዘሎ ኩናት ነቲ ሃገር ኣብ ምንታይ ደረጃ ኣብፅሒዎ ኣሎ ብዙሕ ዘረባ ዘድልየ ኣይኮነን ኣብ ብዙሕ ግዜ ካቨር ስለ ዝገበርናዮ ብሓፈሻ ኣብ ሶማልያ እንተኸድካ እውን ተመሳሳሊ ቢቢሲ ክጠቕስዎ ወይ እውን ኣትሪሮም ክዛረብሉ ዘይደልዩ ነገር እንተሎ ሓደ ነገር ጥራዩ እሱ ድማ እንታይ ዝብል እዩ ቀርኒ ኣፍሪካ ብምሉእ ተመሳሳልነት ዘለዎ ሽግር ምዃኑ ኣብዚ ኩሉ ዘሎ ፀገም ኣብ ሶማልያ ዘሎ ፀገም ኣብ ኢትዮጵያ ዘሎ ፀገም ኣብ ሱዳን ዘሎ ፀገም ኣብ ደቡብ ሱዳን ዘሎ ፀገም ናይ ደገ ሓይሊ እንታይ ዓይነት ኢድ ከም ዘለዎ ብዙሕ ይዛረብሉ እዮም ምክንያቱ they're also part of the agenda ማለት እቲ ኢማራት እንዲሁ ኣብዚ ጉዳይ እዚ እቶም ኤክስተርናል ፓወርስ ነቲ ኩነታት ዝፅየቕ ዘሎ ስቕ ኢሎም ዝርዩ ዘለዉ እውን ኣብ ገሊኡ ድማ እቲ ናይ ምፅያቕ ተልእኾ በዓላቶም ፋንድ ዝገብርዎ ዘለዉ ምዃኖም ምስጢር ኣይኮነን ንኣብነት ውሕዱ ሶማልያ ኢትዮጵያ ሱዳን ድሕሪ ወሲድካ ኢማራትን ካልኦት ሃገራትን ካልኦት ሓይልታትን ዝገብርዎ ዘለዎ ኣስተዋፅኦ ሸለሊልካ ክሕለፍ ዝኽእል ኣይኮነን ስለዚ ብፍላይ ኣብዚ እዋን እዚ ኣብ ኢትዮጵያ ዘሎ ኩነታት ኣብ ግምት እቲኻ ኣሜሪካ ናብ ኤርትራ ገፃ ዝምድና ክገብር እየ ምስ ኤርትራ ክሰርሕ እየ ምስ ኤርትራ ዝምድናታተይ ከስተኻኽል እየ ክትብል ከላ ካብ ዜሮ ተበጊስ ኣይኮነትን ኣብቲ ዞባቲ እቲ እንኮ ካልእ ፀገማት ናይ ቁጠባ ይኹን ካልእ ሽግራት ይኹን ፀጥታ ናይ መሬቱን ናይ ባሕሩን ከውሕዝ ዝኽኣለ ሰማዩ መሬቱ ባሕሩ ሙሉእ ብምሉእ ክቋፃፀር ዝኽእል ዘሎ ሃገር እንተሎ ኤርትራ እዩ ስለዚ ምዚ መንግስቲ እዚ ምስራሕ ኣገዳስነት ኣለዎ ኢሎም እዮም ናብ ኤርትራ ገፆም ዝቐርቡ ዘለዉ ናው እዚ ጉዳይ እዚ መጀመርያ ለንቀነ ወፂኡ ዘሎ ኣርቲክል ካብ ምንታይ ተበጊሰ ይዛረብ ከም ዘለኹ ዘይተረዳእኩም ኩሉ ክእል እዩ ክልተ ሰለስተ ነቐፌታታት እንዲሁ ክወፅእ ቀኒ እዩ ሓደ ማይክል ሩቤን ዝበሃል ኣርቲክል ፅሒፍ ኣሎ እዚ ኣርቲክል ንሱ ፅሒፍዎ ዘሎ እንታይ ዝብል ኣርእስቲ ናቱ ሊፍቲንግ ሳንክሽንስ ኦን ኤሪትሪያ will lead to US strategic defeat ኣብ ልዕሊ ኤርትራ ዘሎ እገዳ እንድሕር ኣልዒላ ኣሜሪካ ተሳዒራ ማለት እያ ኤርትራ ድማ ስዒራ ማለት እዩ ይብሎም ኣሎ እገዳ ናይ ኤርትራ ኣብ ልዕሊ ህዝቢ ኤርትራ ምዃኑ ርዱ እዩ ምክንያቱ መንግስቲ ኤርትራ ብኩሉ መንገዲ ክስዕሮ ይከኣልካን ስለዚ ንመንግስቲ ኤርትራን ትካላት ናይ መንግስቲ ኤርትራን ብምዕፃውካ ህዝቢ ኤርትራ ኢኻ ትዓፁ ዘለኻ ኣብዚ እዋን እዚ ኣብ ልዕሊ መንግስቲ ኤርትራ ጥራይ ስጉምቲ ዝወስዱ ዘለኹ እቲ እገዳ ኢልካ ክሸጦ ትኽእል ነገር የለን ምክንያቱ እቲ መንግስቲ ኤርትራ እዩ ህዝቢ ኤርትራ ድማ ካልእ መንግስቲ የብሉን መንግስቲ ክቕይር ዝኽእል ሓይሊ እውን የብሉን መንግስቲ ኤርትራ ተቃዋምቲ ኣለዎም ዶ ብሽምገለመለ ኣብ ደገ ኣለዉ ግን መንግስቲ ኤርትራ ክቕይር ዝኽእል ኣይኮነን ተቃዋማ ኣይኮነሲ እቶም ኣብ ኢትዮጵያ ዝነበሩ መራሕቲ ፖለቲካታት ቀርኒ ኣፍሪካ ብምሉኦም ተኣኻኺቦም ካሊዎ ኣይከኣሉን ስለዚ እቲ መንግስቲ እዚ ኣትሊስት ኣድሚት ከም ተሰዓርካ ክትፈልጥ ኣለካ መንግስቲ ኤርትራ ክስዕሮ ኣይትኽእልን ኢኻ ክሰዓር ኣይክእልን እዚ መንግስቲ እዚ ስለዚ እንተኸይልካ ምስኡ ኮይንካ ክሰርሕ ኣለካ ዳርጋ እቲ ዶናልድ ትራምፕ ድማ ኣብቲ ፕራግማቲክ ሶሉሽን ከተኩር እዩ ዝደሊ ዘሎ እንተኾነ እዞም ዓንቀፍቲ እቲ ሓደ ማርቲን ፕላውታይ ዝፅሒፍሎ እስከ Boulos is Masad Boulos is right that Eritrea is a strategic state, but a better way forward would be to apply the Venezuelan model to Eritrea and bring Isaias to justice. A long list of countries would like to try him.
an interesting article, not a view I agree with. እንታይ ዝብል ዘሎ ናይ ብሓቂ በቃ ቅድሚ ሕጂ ዘይተሓሰበሉ ሓሳብ ቅድሚ ሕጂ ዘይተገብረሉ መደብ ከም ዝረኸበ ገይሩ መሳድ ብሎስ ሓሲብዎ ዘሎ ኤርትራ ስትራቴጂካዊት ሃገር ስለ ዝኾነት ምስ ኤርትራ ክንሰርሕ ኢና ይብል እንተሎ ሓሳብ ጽቡቕ እዩ። ኤርትራ ገዳሲት ሃገር እያ እንተኾነ ቅድሚ ምስ ኤርትራ ምስራሕኩም ከምታ ናይ ቬኔዙዌላ ኒኮላ ማዱሮ ዝወሰድኩሞ እሞ ምስ ቬኔዙዌላ ትሰርሑ ዘለኹም ከምኡ ሞዴል ምስ ኤርትራ እንተገበርኩም ዝሓሸ ነይሩ ምስ ኤርትራ ንኽሰርሑ ይብሎም ዘሎ ንስኻ ኸ ሓሰብካዮ ክገብርዎ እንተዝደልዩ ምስ ኤርትራ ንዓመታት ተባይሶም ነይሮም ክገብርዎ ስለ ዘይክእሉ ስለ ዘይጥዕሞም ስለ ዘይዋፅኦም ኣይገበርዎን እጂ እንታይ ማለት እዩ እዚኣቶም ከምዚኣ መፅሓፈ ገለጋሎ ሰባት መዓት ክፅሕፍሉ እዮም ኣብቲ ታሕቲ መብዛሕትኡ ግዜ በዚ ንኤርትራውያን ብምቁጣዕ ኣብ ሶሻል ሚድያ ሬሌቫንስ ናቶም ዝፈጥሩ በዓል ማርቲን ፕላውት እዮም ከምዚ ዓይነት ደይመደይሎም ናተላገፀ እጂ ይረአዮም ነቶም ናይ መንግስቲ ኤርትራ ደገፍቲ ሲ ከመይ ገይረ ማርማር ክብሎም እየ 50 ኮሜንት 60 ኮሜንት ክፅሕፍሉ እዮም እታ ፖስት ናተይ ድማ ቫይራል ክትከይድ እያ ብምባል ሽዑ ዝያዳ ሎቢስትስ ናይ ሚድያ አቴንሽን ኢንተርቪው ዝገብርዎ ቦታ ይረክብ ማለት እዩ ብኻልእ ግን ለባም ድሕሪ ኮንካ ወይ ነቲ ሽጣራ እንተፈሊጥካ እንታይ ትገብር ነታ ኮሜንት ናቱ ስማዕ ውስድ ኣቢልካ ንዑ ላይክ ኣይትገብረሉ ዋላ ኮሜንት ኣይትገብረሉ እንታይ ትገብር ኣብ ካልእ ኬትካ ተደሊኻ ስክሪንሻት ጌርካ ነታ ፅሕፍቲ ናቱ ኣብ ናትካ ፔጅ ትፅሕፈሉ ነታ ናቱ ፖስት ግን ኢንጌጅ ኣይትገብራን ኢኻ ስለዚ ንቐፅል ንሱ ፖስት ዝገብሩ ዘሎ ኩሎም ብሓደ ስለ ዝሰርሑ እታ ኣርቲክል ተፃሒፋ ዘላ እንታይ ትብል መሲልኩም እዚ እቲ ማይክል ሩብን ዝበሃል ብዙሕ ግዜ ኣንጻር ኤርትራ ብዙሕ ዝፀሓፈን ዘበለን እንድዩ ጽማቕ ናይቲ ኣርቲክል ናቱ እንታይ ዝብል መሲልኩም ናይ US Special Envoy Masad Boulos reportedly backed by Egyptian President Abdel Fattah al-Sisi is advocating for lifting sanctions on Eritrea. ስለዚ መሳድ ብሎስ ብግብፂ ምስ ግብፂ ወይ ከዓ ብመንገዲ ግብፂ ብድርኺት ናይ ግብፂ ኣብ ልዕሊ ኤርትራ ዘሎ እገዳታት ከልዕሎ ይደልሎ ኤክስክሉሲቭሊ ወይ ከዓ ብፍሉይ ኣብ ልዕሊ እገዳ ናይ ኤርትራ ይዛረብ ዘሎ ኤርትራ እገዳ ንከይለዓላ ክንደይ ከም ዝሕመሞም ክትርእዩ ኣለኩም ንህዝቢ ኤርትራ ዝሓሊ ሰብ ወይ እውን ናይ ህዝቢ ኤርትራ ፅቡቕ ዘገድሶ ሰብ እገዳ ንከይለዓላ ይቃወምን እዩ በዲስዮም ሰባዚያቶም ነዚኣቶም ዲሞክራሲ ከምፅሎም ኢሎም ስለ ዝሓስብኩ እዩ ንኢራን ክትብተን ኣለዋ ቱርኩ ክትብተን ኣለዋ ዝብል ሰብ እዚ for whatever reason ናይ ኤርትራ ፅቡቕ ክሓልየሎም ዝሓስቡ ሰባት ኣለዉ ንቐፅል ግብፂ እንተወሓደ እገዳ ናይ ኤርትራ ንክልዓል ትፅዕር ኣላ ዝበሃል ፅቡቕ ተበግሶ እዩ ክብሪ ድማ ኣለና ነዚኣ ጥራይ ብምግባሮም ከማን ዓቢ ቦታ ክህልዎም እያ ብኤርትራ ኣብ ልቢ ኤርትራውያን ማለት እዩ ኤርትራ ሬድ ሲ ኮስት ላይን ኤርትራ ነዊሕ ገማግም ባሕሪ ኣለዋ ስትራቴጂካዊ ኣገዳስነት ኣለዎ እዚ ድማ strategically significant amid Iran Sudan competition for control of waterways ስለዚ ናይ ኤርትራ ቀይ ባሕሪ ኣዝዩ ኣገዳሲ እዩ ምክንያቱ ኣብ ሱዳን ምስቲ ናይ ኢማራት ኢድ ስለ ዘለሱ ሰራዊት ናይ ሱዳን መንግስቲ ሱዳን ምስ ኢራን እዩ ዝሰርሕ እዩ ዝብል ስለዚ ኢራን ኣብኣ ኣትያላ ኣብ ቀይ ባሕሪ ናይ ኤርትራ ድማ ከይትመፅእ ክንጎይ ኣለና The initiative is framed as rapprochement but criticized as a naive and dangerous እዚ ኣብ መንጎ ኤርትራን ኢትዮጵያን ኣብ መንጎ ኤርትራን ኣሜሪካን ዝፍተን ዘሎ ነቲ ዝነበረ ዝምድናታት ምፅጋን ይመስል ኣሎ ግን እዚ ኣዝዩ ሓደገኛን ልቦና ዝጎደሎ ስጉምትን እዩ ንኤርትራ ይፈለጥኩማን ከፍልጠኩም እየ ዝብሎም ዘሎ ዲያብሎስ ዝኾነ ሰብ motives and risks እንታይ ብሎም ኣሎ Sisi support is interpreted as part of Egypt's rivalry with Ethiopia ግብፂ ምስ ኤርትራ ተዓረቁ ትብለኩም ዘላ መጀመርያ ግብፂ ምስ ኢትዮጵያ ፀገም ስለ ዘለዋ aiming to encircle Addis Ababa rather than advance US ግብፂ ሲ ረብሓናታ ንኢትዮጵያ ንምዕፃው ንብልፅግና ንምዕፃው ዳኣምበር ንኣሜሪካ ረብሓናታ ከተረጋግፀላ ኢላ ኣይኮነትን ስለዚ ኣሜሪካ ስለዘይ ትፈልጡ ግብፂ ኣብ ቀይ ባሕሪ ትብለኩም ዘላ ንኢትዮጵያ ክትሃሲላ እምበር ንኣሜሪካ ክተረብሕ ኢላ ኣይኮነትን ይብለኩም ኣሎ The plain risks legitimizing Eritrean President Isaias Afwerki, whose regime is described as destabilizing and hostile to the neighbors. እንታይ ብላ ኣሎ ናይ ኣሜሪካ ፖሊሲ ምስ ኤርትራ ዕርቂ ምፍጣር ማለት ንፕሬዚደንት ኢሳያስ ዓወት ከም ዝረክብ ምግባርን መንግስቲ ኤርትራ ወይ እውን ፕሬዚደንት ኢሳያስ መርሑ ዘሎ መንግስቲ ኤርትራ ኣብ ቀርኒ ኣፍሪካ ሰላምን ርግኣትን ኣይፈጥርን ንዝበሃል ዝነበረ እምነት ወይ እውን ንሕና ንሰርሖ ዝነበርና ፌክ ዝኾነ ስቶሪ ሓሶት ንዑ ተፍርሱልና ስለ ዘለኹም በጃኹም ተጠንቀቑ ይብሎም ኣሎ ዛዕባ ፕሬዚደንት ኢሳያስ ድማ ዕድመ 80 reported health issues and unclear succession ዕድመ ወዲ 80 ዓመት ናይ ጥዕና ፀገማት ዘለዎ ድሕሪኡ መን ከም ስልጣን ከም ዝርከብ ዘይፍለጥ ድማ ከመይ ጌርኩም እሱ ትዕረቑ መዓት ገልጠምጠም እዩ ከምኡ ድማ
ካብ ናብ እስራኤል ናብ ኢራን ናብ ኢማራት ናብ ቀጠር ናብ ራሻ ናብ ኣሜሪካ ናብ ኩላቶም ዝኸይድ ሰብ ምዃኑ ምስመን ከም ዝፀንዕ ዘይፍለጥ ከመይ ጌርኩም ትገብሩ ኣለኹም ከምኡ ድማ ኣግሬሲቭ ትወርድ ኢትዮጵያ ከምኡ ድማ ኣንጻር ኢትዮጵያ ኣንጻር ጅቡቲ ኣንጻር ሱዳን ብዙሕ ነገር ዝገበረ እዩ ኢሉ እኳ ይከምኖም ዝፍትን ዘሎ ኩሉ ድማ ሓሶት እዩ ግን ስራሕካ ስለ ዝኾነ ከመይ ኢኻ ትገብር ከምኡ ቀፂሉ ኤርትራ ክረትረ በቲ ሂውማን ራይትስ እውን ክስሉ ኣብ ልዕሊ ኤርትራ ኣብ መወዳእታ ዩኤስ ዶሜስቲክ ኢምፓክት እዚኣ ዘረባ እዚኣ ግን ብተደጋጋሚ ነቲ ዲያስፖራ ናይ ኤርትራ ታርጌት ዝገብር ሰብ ስለ ዝኾነ እንታይ ዝብል ዘሎ ኢትዮጵያውያን ቀዳማይ ነገር ኢትዮጵያውያን ስለምንታይ ጠቅሳላ ነይርዳን ግን Eritrean Americans would view reapproachment as an insult given the family suffering under Isaias. ኤርትራውያን ኣብ ኣሜሪካ ዝቕመጡ ሲ እዚ ዝምድና መንጎ ኤርትራን ኣሜሪካን ክፍጠር ዝኽእል ሲ ፀርፊ ንዓታቶም ምክንያቱ እቲ ቃንዛ ናይ ኤርትራውያን ብሰንኪ ገዳይ ዝፍጠር ዘሎ ኢና ንብል ንሕና ኣብ ኤርትራ ዘሎ መንግስቲ ብኸመይ መንገዲ ኣመሓድር ወይ ገለ ብኸመይ እቲ ህዝቢ ኤርትራ ክኣልዮ ድዩ ዝደሊ ክቕፅል ድዩ ዝደሊ ኣይናይ ነገር ክዕረዝ ዝደሊ ኣበይ ክዕረዝ ዝደሊ ናብ ኤርትራውያን ግደፍዎ ንሕና ኤርትራውያን ንደልዩ ዘለና ቀዳማይ እቲ ገዳን ዕፅዋን እለይዎ እንተኽኢልካ ድማ ክትገብሮ ትኽእል ነቲ ብይን ናይ ውዕል ኣልጀርስ ዝተገበረ ዶብ ናይ ኤርትራ ንክሕንፀፅ ንዓጥራ ይግበሩ ሳይስራሕኩም ነይራ ዶብ ናይ ኤርትራ ንክሕንፀፅ ኣብ መንጎ ኤርትራን ኢትዮጵያን ዘሎ ጉዳይ በቲ ዶብ ተሓንፀፀ ብገይሩ ንክውዳእ ኣብ ምግበሩ ድሕሪኡ ኤርትራውያን እንታይ ደልዩ ናብ ኤርትራውያን ግደፍዎ ንበዓል ንዓኻ ዝምልከት ጉዳይ ኣይኮነን ኖርማላይዜሽን could alienate diaspora እንድሕሪ ኤርትራ ምስ ኣሜሪካ ተዓሪቃ ድማ ዲያስፖራ ዘሎ ኤርትራውያን ክሓዝኑ እዮም መን እዮም ቶም ንዑ ዝኸፍልዎ ዘለዉ ሳቶም እዮም ክሓዝኑ እምበር ኤርትራውያን እንዳሓዝኑሉ ምክንያት የብሎምና ፀቢቖም ይሕጎሱ ለይትን መዓልትን ድማ ይሰርሕሉ ኣሎ ዝኾነ ከም ትሪእዎ ዘለኹም ነዚ ጉዳይ እዚ ንምፅላው ኩሉ ነገር እዩ ዝግበር ዘሎ ነዚ ዝሰምዐት ኤርትራ እንታይ መልሲ ሂባላ መጀመርያ ቅድሚ መልሲ ናይ ኤርትራ እስከዚያ ስምዕዋ 80 ዓመታት ጌጋ ብልዕሊ ጌጋ ስለምንታይ እዚ ንሱ ኣብ ኣእምሮኻ ቅጅል እናበለ ከሎ እንታይ ክግበር ምተኻእለ ንሕና ብማዕዶ ንሪኦ ዘለና ብግብሪ ከዓ ብሂወት እንዳሓለፍናዮ ዓመታት ናይ 3 ወለዶ በሎ ናይ 80 ዓመት በሎ ድላይካ በሎ ስለምንታይ እዩ ዝተደጋጋሚ ጌጋታት ዝመፅእ ብሞጎት ኣብ ኣእምሮ ሰብ ድኣቱ ዲኣቱን እዚ ሓድሽ ሎሚ ወይ ትማሊ ምስ ናይ ትራምፕ ምሕዳር ዝመፀ ዘይኮነ ብቐፃሊ ብፍላይ ድሕሪ ናፅነትና forget and forgive 50 ዓመታት ተበደልናዮ ንረሳዮ 50 ዓመታት ተበደልናዮ ወጊና ንቅድሚት ክንጥምት ክንክእል ስለ ዘለና ከመይ ጌርና ኤንጌጅ ንገብር ወይ ንፀምድ ናይ ፅምዶ ስትራቴጂና እንታይ እዩ ናይ ታሪክ ጉዞኣት ክንከውን ኣይኮናን ዝሓለፈ እናበልና ኣብኡ ኮናን ነበር ንቅድሚት ክንጥምት ክንክእል ስለ ዘለና ተበዲልና ብጭቡጥ ብረታዊ ቃልስና መፅኦም ክጭፍልቁና ዝፈተንዎ ሓደ ብሓደ ዝፈልጦም ዘይተፈተነ ነገር የለን እዚ ኩሉ እዚ ምዕራፉ ዓፅዩ ስለ ዝኾነ ኣብኡ ምኻድ ኣየድልየናን ስለዚ ካብ 91 ንድሓር ናይ ፅምዶ ፖሊሲ ነዚ ረሲዕና ማለት እዩ ዋና ዓላማ እንታይ እዩ ካብኣቶም ፌቨር ክትረክብ ወይ ድማ ግንዖ ክትረክብ ወይ ዝራያ ትኩኑ ወይ ሓግዙና ወይ ኣቡና መግደፍ ምባል ኣይኮነን ነዚ ጌጋታት እዚ ንእራምሲ ኣይሰምዑናን ክስኩነቑና ክእሉ እዮም እዚኦም ከመን እዮም ኩለና ክእሉ መወዳእታ ዝኾነ ዘረባ ነቕርቦ ወይ ሰምዑ እዛን ኣለዎም የብሎምን ኤንጌጅ ዘይንገብር ድሕሪ እዚ ኩሉ ናይ እንቁ ቆፅራዊ ዕንደራ ኣብዚ 2016 ትራምፕ ምስተመርፀ ኣብ ቀዳማይ እግረ ማለት እዩ እዚ እውን ግዜኡ እዩ ግዜ ብናይ ትራምፕ ምምፃእ ከም ሰብ ዘይኮነን መወዳእትኡ እቲ ግዜ እውን ብዙሕ ተመክሮ ተዋህሊሉሉ ስለ ዘሎ ሕጂ ምዝራብ ይሓይሽ ይኸውን ስለዚ ናይ ፅምዶ ስትራቴጂ ስለምንታይ ኣሜሪካ ተደጋጋሚ ትጋገር ምንታና ኢልኩም ኣመሓራሪ ፖሊሲታትኩም ወይ ዕድገታት ግበሩና ኣይኮነን ትሕቶ ኣሃዝ ብኣሃዝ ዳታ ብዳታ ግዜ ብግዜ ስለምንታይ ተደጋጋሚ ጌጋታት ስለምንታይ ደኢረን ጌጋታት እዚ ዘስዕቦ ዘሎ ዕንወት ዘስዕቦ ዘሎ ቁልውላዋት መወዳእታ ይብሉን ብኡ ዝወርድ ዘሎ ስቅያት ንእሽቶ ኣይኮነን ዓመታት ደሚርካ ክረአ እንድሕር ኮይኑ ኣይሰምዕን እዩ የለን ቁልዕ ሕብን ክብልዎ ኣይኮነን ኢልካ ኣብ ተስፋ ምቁራፅ ክትከይድ ትኽእል ግን ስራሕና እናገበርና ዘቤታዊ ጉዳያትና ብግቡእ እናሓዝና ከባቢና እውን ንምቹእ ምዕባለ እዛ ዘረባ
ቁርብ ዳብ ስምዒታት ክትትወክም ትኽእል ዘረባ እንዲያ ክንደምንታይ ኤርትራ ተበዲላ ምዃና በዚ ጉዳይ እዚ ግን ኣብ ካልእ ብዙሕ ግዜ ብዛዕባ እዚ ኣይዛረብን እየ ግን ፕሬዚደንት ኢሳያስ ንባዕሉ ብሰንኪ ናይ ኣሜሪካ ካይዳ ከም ሰብ ብዙሕ ክሳራታት ዘጋጠመ ሰብ እዩ ኤርትራ ኣብ ካልእ ደረጃ መሃለወት ሎሚ ኣብ ትሕቲ መርሕነት ናቱ ኣብ ካልእ ደረጃ መሃለወት ዝሃገር እዚኣ ከምዚ ንዕኡ ንከይዕወት ኣብ ናቱ ምሕደራት ሃገር ኣብ ላዕሊ ከይትድይብ I think ሂለሪ ክሊንተን ድያ ወላ ኮንዶሌሳ ራይስ ሓደ ግዜ ብዛዕባ ኤርትራ ዝኽተልዎ ዘሎ ኣብ 2006 ዝበልዎ እዚ ኤርትራ ትኽተሎ ዘላ ምሕደራ ኣዝዩ ጽቡቕን ኣገዳስን ስለ ዝኾነ ኣብነት ንኣፍሪካ ክትከውን እያ ስለዚ ኣብነት ንኸይትኸውን ክንቀትላ ኣለና መርሕነት ናይ ፕሬዚደንት ኢሳያስ ኣብ ኣፍሪካ ኣብነት ኮይኑ ኩሎም ሃገራት ድድሕሪኡ ከይስዕቡ ከም ናይ ኤርትራ መንገዲ ከም ናይ ፕሬዚደንት ኢሳያስ መንገዲ እንተስዒብኩም እንታይ ከም ዘጋጥመኩም ከነርእየኩም ኢና ኢሎም ንኤርትራ ኣብነት እዮም ገይሮማ ንኤርትራ ወዲኻ ናይ 30 ዓመት ቃልሲ ኮንቶ ከም ዝኾነን ኣንጻር ኣሜሪካ ምኻድ 30 ዓመት ተዋጊእካ ደምፀኻዮ ከንቱ ክንገብሮ ንኽእል ኢና ኢሎም ፈኪሮም እዮም እገዳ ብርሲ እገዳ ዕፅዋ ኩሉ ዓይነት ስጉምቲ ወሲዶም ኣጋጣሚ ደይኮነስ ሓያል መኸተ ናይቲ መንግስቲ ናይቲ ፕሬዚደንት ናይ ህዝቢ ስንኻ ምንካስ ብዝገበሮ ኣሜሪካ ፖሊሲ ናታ ንኽትቅይር ገዲዶም ኣሎ I mean this is history by itself እዚ ታሪኻዊ ፍጻመ እዩ ምስ ግዜ ክዝከር እዩ እዚ እጂ ከይርዳእና ይኽእል ያው ስለ ዝኾነ ነገር ኣብ ቅድሚኻ ከጋጥም ከሎ ኣይርዳእካን እዩ ንድሕሪት ተመሊስካ ነዚ ጽቡቕ ጌርካ ተስተውዕለሉ ግዜ ክህሉ ምስ ኮነ ግን ዓብ ትርጉም ዓብ ክብሪ ክወሃቦ ዝኽእል ኣርእስቲ እዚ so በዚ ዓይነት ተሪኻዮ ከም ሰብ ንሱ he has a lot of ብዙሕ experience ኣለዎ ብዙሕ ነገር ኣለዎ ክገልጾ ዝግብኦ ግን ደይገለጾ ዘሎ ስለምንታይ ንዑ ብውልቁ ሕልምታት ናቱ ከም ሰብ ከም መራሒ ነቲ ሃገር ክገብራ ዝደሊ ዝነበረ ማለት ዝኾነ ሰብሲ ንዝተወሰነ ዓመታት ኣብ ዓለም ዝነብር ኣይኮነን ድዩ ነዛ ሂወትካሲ እንታይ ሒዝካላ ኣለኻ ሓደ መዓልቲ ክመውት ከም ሰብ ንሕና እውን ክመውት ኢና ንሓደ ዓመት ንሓሙሽተ ዓመት ገለመለ ከተምስል ትኽእል ኢኻ ሙሉእ ሂወትካ ግን ንሂወትካ ፈሪድካ ንሓደ ቃልሲ ክትቅፅሎ ይትኽእልኒ ኢኻ ስለዚ ከም ሰብ መጠን ዕድሚኡ ሙሉእ ዝወፈየሉ ቃልሲ እዩ ዕድሚኡ ሙሉእ ዝመከተሉ መንገዲ እዩ ኣሜሪካ ድማ ዕውት ኮይኑ ንኸይወፅን ነቲ ሃገር ዕውቲ ንኸይገብራ ዋላ እኮ ነቲ ሃገር ዘርብሕ መንገዲ ይኽተል ከም ዘሎ እናፈለጡ ዕውት መንገዲ ናይ ኣሜሪካ መጋበርያን ናይ ኣሜሪካ ናብ ኣሜሪካ ክሳብ ዘይተንበርክኽካ ከም ዘይትዕወት ክንገብረካ ኢና ጥራይ ይኮነሲ ብሕማቕ መንገዲ ከም ትጠፍእን ኣብነት ከም ትኸውን ክንገብረካ ኢሎም ዝፈከርዎ ኣይሰለጦምን ሕጂ ድማ ተመሊሶም ምሳኻ ክንሰርሕ ኢና ይብሉ ሕጂ ንሱ ኣብ ትዕቢት ተባዒቱ ጀነራል ብዙሓት ሰባት ኣለዉ ኤርትራውያን ምስ ኣሜሪካ እንታይ ዘራኽብ ኣለና ንሕና ገለ ዝብሉ ኣሎ እቲ ሙሉእ ሂወቱ ከይዱ ከሎ ነቲ ናቱ ኢጎ ነቲ ኣብ ልዕልና ዝተፈፀመ ብውልቁ ናብ ልዕሊኡ ዝተፈፀመ ነዚ ገዲፍና forgive and forget ኣነ እኳ forgive ክትብል ትኽእል ኢኻ ግን don't forget ክንርስዖስ የብልናን ብሓፈሻ ንኩሉ ረሲእና ሃየስ ክንዘራረብ ሕጂ እውን ናይ 50 ዓመት ናይ 80 ዓመት ቃንዛ እኳ እንተለና ሕጂ እውን ድመፅእ ዘሎ ክንዕርስ ስለ እንደሊ ሃየስ ክንዘራረብ ምባል ኣብ ልቦና እዩ በዚ ድማ ኣብ ክብሪ ክህልወና ይግባእ ልዕሊኡ እና ኣይ ሆፕ ኣብዛ መሬት ከሎ ነዚ ነገር እዚ ተፈፂሙ ክርዮ እንተወሓደ ነዛ ንኤርትራውያን ከቢድ መስገደል ካብ ንሰግር ዝገበረትና እንትገብረና ዘላ ሃገርን ሽግርና ፈቲሕና ናብ ፅቡቅ ገፅና ክንሰግር ተስፋ ንገብር ሕጂ ንቐፅል ለንቀነ ዝወፀ ብመንገዲ ኣምባሳደር ናይ ኤርትራ ኣብ ኣሜሪካ ዝወፀ ፅሑፍ እውን ክንሪዮ ኣቶ ብርሃነ ገብረ ሂወት ዘውፅኦ እዩ ነይሩ ነዚ ሕጂ ዝፍፀም ዘሎ ኣብ መንጎ ኤርትራን ኣሜሪካን ክግበር ዝፍትን ዘሎ ንዑ ንምዕንቃፍ ቲቦር ናጊ በሎ ካሜሮን ሃድሰን በሎ ዝማይክል ሮቤን በሎ ካልኦት ኩላቶም እቶም ሰብ ነዊሕ መልሓስ ብተደጋጋሚ ዝገብርዎ ዘለዉ ናይ ብሓቂ ዘተሓሳስብ ምዃኑን ኤርትራ ምስ ኣሜሪካ ክሰርሕ ክትሓስብ ከላ ድማ እንታይ እዮም ዝብሉ ዘለዉ ዋላ እቲ ዎል ስትሪት ጆርናል ዝፀሓፎ እቲ ኣርቲክል ማለት እዩ ኤርትራ ተንበርኪኻ ኩሉ ኩነታት ገዲፋ ንኣሜሪካ ተንበርኪኻ ኣይኮነትን ክትከይትደሊ ዘላ እንታይ ዳ ትደሊ ዘላ ይብልዎም ኣሎ ኤርትራ ብርግፅ ምሳኻትኩም ክንሰርሕ እንደሊ ኢና ግን ክብርታትና ሸይጥና ነገራትና ጉሒፍና ኣይኮናን ምሳኹም ክንሰርሕ እንደሊ ዘለና ኤርትራ ክብርታታ ሓልያ ከምዚ ዊን ዊን ዝኾነ ክልቴና ልኡላውያን ኮይና ክንሰርሕ ዳ እምበር ናትኩም ፀቕጢ ኣንበርኪኽና ሕጂ ምሳኻትኩም ክንሰርሕ ዝወሰናዮ ነገር የብልናን እዮም ዝብሉ ዘሎ ስለዚ እንታይ እዮም ዝብሉ ዘሎ the statement argues that decades of US sanctions and isolation have failed to achieve policy goals or regional stability
noting an increasing recognition in Washington that a shift toward engagement is overdue. نيرترا أمبركيخكا بناتكا جندا خطا يكون كانت فتن زالغ انتايدا إيرترا زمرصوت من قد اللوا مس أمريكا كسرع جنز خلق يكون نيرترا من قد غيري كمز غير كمز جبر دحري كنسرح يكون انتعتو إيرترا كمز لا تاخد كيد مريض كمز زلنا يجن مساخاتكم بنخلتنا زربح من قد نخن كيد أجمع يبلنا أوشتاو قداينا تيخم انتاين قبر انتاين قدفنا عاوز بالكات يكونن قل مساخاتكم بشركة كلتينا نرب حلو من قد سلوزلو هيا نسرحنا نقولكم زلا نمبر حجي نسخاتكم مساخهم كسر سلوزغنا كلها كايدانا هنكير كتجددنا عين فكدنينا زبليو نتي زرباز قبر وزلو دما إيرترا من قد قديفا ويون بوليسي قديفا أمريكا كتنبركخ تفتنا الله زبال زربا يلن يوم زلو حجون انت خونه بس أمريكا كنسرح عندنا ناقل إيدنا هبنا تنبركيخنا يكوننا كنسرح انتايدا بخبرناتنا نحنا كايدانا لنا تا كايدانا قل مساخو مسرح زغل كلنا يكونن نسخاتكم دما كم تزبلكم مبتدقاقامي حلفة جيقاتات قريمنا مساخاتكم بزوات من قدين نسبة أمريكان منقص أمريكان زربح نسبة إيرتران منقص إيرتران زربح نخلتنا زربح سلوزلو بوينا نصرح نخل انت زي اللي تخالب من قد زبحال زلو زوم ميدياتات متيوم زاربو زلو عندنا مخانون ترقم زي بلو مخانون تويست مقبار وكامت أواي كم زي فكادن يوم زارب زلو the embassy dismisses claims that the rapprochement would cause instability asserting that Eritrea's regional actions are guided by international law, territorial integrity and legitimate security interests in the Horn of Africa. كالد ما تقول مس إيرترا رقعت مقبار مس إيرترا زمدنا معراي عبت كبابي زي رجونات كفتر يجلس بلوزلو حسوتي سوعت شجر إيرترا كل جزء بعالم لخاوي حق تأمن لولاونتنا هجرات التخبر جزءتها واحدنا هجرات التخبر بعالم لخاوي حق كتزاز تدلي لعلو كل دما عبت زوبا سلام الرقعت إنه كله لعلم ما نم حليفات سرح أبكي بحري سلام الرقعت كله كل زكالك الجبر تخل هجر مخانا دقي ما مين له call to lift sanctions. The statement describes unilateral U.S. sanctions are unwarranted and counterproductive, arguing that their removal is a necessary step toward a functional relationship. ስለዚህ እቲ ኣሜሪካ ብናታ ድሌትን ብናታ ብዘይ ዝኾነ ይኹን ዓለም ለኻዊ ሕጊ ኣብ ልዕሊ ኤርትራ ኣንቢራቶ ዘላ unilateral sanctions ወላ ሓንቲ ቁም ነገር ዘይብሉ ወላ ሓንቲ ፋይዳ ዘይብሉ ነቲ ቅኑዕ ዝኾነ ዝምድና መንጎ ክልቲአን ሃገራት ንክግበር ዝኽእል ድማ ዓንቃፊ ስለ ዝኾነ ቀልጢፉ ክለዓል ክኽእል ኣለዎ ጥዑይ ዝኾነ ጥዕና ዘለዎ ዝምድና ክንሃንፅ ተኾይና vision for the future. Eritrea expresses a desire for a forward-looking relationship with the U.S. based on mutual respect and sovereign equality, urging a move away from the ineffective and coercive policies. نمتعي كنت متكلنا زمدنا مس أمريكا خنقبرنا نخل تابلو تادا كل جزء كلتين هجرات نخلت يوزر ربح mutual respect حبرام كبار زلوا كمان ما لولاونت زمرك قبل لولاونت نهجرات استمركوسه لأنه كل دما تقدم أمريكا تخطو لازم نبرت وتسي توزي كونه نأمريكا نيرترا إذا عصيفكا بحيلي جديد كابتناتا ناتكا بوليس بمتاوز جبر زي نبرت تعرفوا نخلتين بزربح كبرت بزلوا لولاونتنا بز ما أكلك جبرالو زدما صبوق صاوعيتي again دقيمهم call lift to قرانك العالدما دقيمهم صاوعيتي قبرلو زدما أقداسي نابل تزي إيرترا بتتقاقامي تقبرو زلا كله تي إمباسي إيرترا بأمريكا قبرو زلا عبد كبر لنا أقداسيو again إيرتراين بخال من قدون كمي غيرنا خنسرح نخل بحدا بزبلو زلو discussion يد لنا وطبعا متسسار يد لنا سلام الرقات بحدا خنسرح لنا كمدما حزبنا حزبي زمدنات دماك عيل هلو زمالة دما إيرتراويان حيال زخونه حزبي نطف زخونه organization زلو ناي diaspora community إيرترا بأمريكا زلو نعتو سراح نعتو استوات او نقداس سلو زخونه أبزي إيرتراويان أمريكا زغمتو بزلوهم سلوا بزلوهم ربحنا أمريكاون كخبرو سلو زخولو سو كوحسو سلو زخولو الزمن قدز انت زفتر نخلت يهزبي نخلت هكرات عبر بحا كل وزغل عب فايدة كل وزغل يوم زبلو زلو إيرترا I hope تسفى نقبر اتنا إيرترا صاري فرانو كلو نحنا كم زكنا بالكلنا بقمت علو نزناتنا كفرسوس دليو هكرات كلو مخانم كم نبور جيرك مكتوز ولكم this is going to happen زي قاتم نقراي كونن نحنا نخص يغو عاتيقهم زلو بزحات سلو زلو
እዚውን ኣብ ግምት ጌርካ ክረአ ዘለዎ እዩ ብሓፈሻ ኤርትራ ደጊማ ደጋጊማ ነዚኦም ፀያቕቲ ንሰላም ናይ ኤርትራን ኩነታት ናይ ኤርትራን ክፅይቁ ዝደልዩ ዘለው ደጊማ ደጋጊማ እያ ተብሎም ዘላ ግን ብሓቂ ሰማዕን ተዝረክብ ኢና ንብል ዘለና እዚያስ ከስምዕዋ ናታት ኤርትራ ብፍላይ ጉዳይ ዞባ ቀርኒ አፍሪካ ድማ ብሓፈሻ ንምውሳን ፍሉይ መሰልን ስልጣንን ከም ዘለዎም ወኪል ኮይኖም ይቀርበለው ክብል ሚኒስትር ዜና ኤርትራ ናብ ኣይተ ጌታቸው ረዳ ዘቕንዐ ክስፈን እዩ ሚኒስትር የማነ ገብረ መስቀል ኣብ ማሕበራዊ መራኸቢ ኤክስ ከም ዝሓፎ እቲ ናይቶም ልሙዳት ፍርሃት ነጋዶ ግጭት እልፍ ሓንጫ መንጫ ሃውሪ ብሓቂ ዘስሕቕ ይኽብል ይገሊጹ እዚ ተሓሳስባ እዚ ብፍላይ ድማ ኣብ ሰሙን እዚ በቲ ንዓይ ጥዕመኒ ዝበለ ትዕቢቶምን ከምኡውን ብዛዕባ ፖለቲካዊ ጉዳያት ዕድልን ኣህጉራዊ ዝምድናታትን ኤርትራ ብፍላይ ከምኡ ድማ ዞባ ቀርኒ አፍሪካ ብሓፈሻ ንምውሳን ፍሉይ መሰልን ስልጣንን ከም ዘለዎም ወኪል ኮይኖም ክቐርቡ ከለው ዝረአ መምሰልነቶም ብሓቂ ይንፀባረቕ ኣሎ ክብል ድማ ወሲኹ ጽሒፉ ኤርትራ ብሰንኪቲ ናይዞም ትርጉም ዘይብሎም መናወፅቲ ቀጻሊ ሕማቕ ትምኒት ካብ መገዲ ኣይትሰናኸልን እያ ዝበለ ሚኒስትር ዜና ኤርትራ የማነ ገብረ መስቀል ከም ወትሩ ድማ ብምርድዳእን ሓበራዊ ረብሓታትን ተመርኩሳ ምስ ዞባዊ ይኹን ዓለም ለኻዊ መሻርክታት ዘለዋ ናይ ምትሕብባርን ሽርክነትን ዝምድናታት ንምምዕባልን ንምጽናዕን እተሰላስሎ እወንታውን ሃናፅን ፖሊሲታት ክትቅጽል ያኽብል ገሊጹ ከምቲ ዝፍለጥ ኣብ ሰሙን እዚ ኣይተ ጌታቸው ረዳ ብመንጎ ኣሜሪካን ኤርትራን ክፍጠር ተባሂሉ ዘሎ ሓዱሽ ምቅርራብ ከምቲ ዝበሃል ቀሊል ዘይኮነስ ኣዝዩ ዝተሓላለኸ ምዃኑ ገሊጹ ነይሩ ጋዜጣ ዎል ስትሪት ጆርናል ኣሜሪካ ብልዕሊ ኤርትራ ዘንበረቶ ናይ ዓመታት እገዳ ንምልዓልን ዲፕሎማስያዊ ርክባታ ንምሕዳስን ድሌት ከም ዘለዋ ኣብ ዝቐረባ ግዜ ምግላጻ ዝዝከር እዩ ብተወሳኺ ኣመኻሪ ዶናልድ ትራምፕ ዝኾነ ማሳድ ብሎስ ምስ ፕረዚደንት ኢሳያስ ኣፈወርቂ ተራኺቡ ከም ዝተዘራረበ ዝፍለጥ እዩ ኣመኻሪ ቀዳማይ ሚኒስትር ኢትዮጵያ ብምብራቕ ኣፍሪካ ኣይተ ጌታቸው ረዳ ነዚ ሓበሬታ ዝመሰረት ብምግባር ኣብ ዝሃበሪቶ እቲ ጉዳይ ካብቲ ዝረአ ንላዕሊ ዓሚቑ ክብል ገሊጹ እዩ እቲ ኣብ መንጎ ኤርትራን ኣሜሪካን ዝግበር ምቅርራብ ንዞባ ቀርኒ ኣፍሪካ ጽቡቕ ዝመስል እኳ እንተኾነ ኣብዚ እዋን እዚ ግን ናይ ምዕዋት ዕድሉ ውሕድ ምዃኑ እዩ ኣመላኺቱ ጌታቸው ረዳ ወሲኹ ከም ዝገለጾ እቲ ናይ ኣሜሪካን ኤርትራን ከም ትሪእዎ ዘለኹም ብዙሓት ኢዶም ዝእትውሉ ዘለዎ ጉዳይ ናይ ቀርኒ ኣፍሪካ ጉዳይ ናይ ኤርትራ ምስ ኣሜሪካ ድማ ብፍሉይ ከም ንሪኦ ዘለና ብዙሕ ሽግራት ብብዙሕ መሰናኽል ዝሓልፍ ዘሎ እዩ ናይ ሆፕ ኣሜሪካ መወዳታ ንቅድሚት ከይዳ ነዚ ጉዳይ እዚ ኣብ መፈፀምቱ ከተብፅዖ እቲ ካልኣይ ፀገም ኮይኑ ዘሎ ኣገይን ኣብቲ ቅድሚት ተንኪፍናዮ ዝነበርናዩ ኣብ መንጎ እዚአን ክልተ ሃገራት ዓረብ ዘሎ ብፍላይ ድማ እቲ ኢማራት ዝበሃል ዝኽተሎ ዘሎ እዩ እንተኾነ ጉዳይ ናይ ሱዳን ኣብ ግምት ኢኻ ሕጂ እውን እንተኾነ ነቲ ዳዕመ ሰሪዕ ታርጌት ዝገበረ ኣካይዳ ንርኢ ስለ ዘለና ካብኡ ናብኡ ኮንዶኾን እቲ ኣሜሪካ ናብ ቁኑዕ መርገፂ ተመሊሱ ነቲ ኣብ ሱዳን ዝኽተሎ ዘሎ ፖለቲካ ክቕየር ይኽእል ይኸውን ኢና ንብል ዘለና ኣብዚ ከም ትሪእዎ ዘለኹም እዚ ሓዉ ነቲ ሕሜት እዩ ኣብ ልዕሊኡ ኣብ ልዕሊ እቲ ሓዉ ዝኾነ መንግስቲ ኣሜሪካ እገዳ ከም ዝገበረ እዩ ዝንገር ዘሎ ንባዕሉ እቲ ሓዉ ኣብ ኢማራት ኮፍ ኢሉ ዘሎ ሰብ እዩ ስለዚ ቀስ ብቐስ ብፍላይ ኣብዚ ሚድ ተርምስ ድማ እቲ ዴሞክራትስ ተታዓዊቶም ኣብ ጉዳይ ናይ ሱዳን ተሪር መርገፂ ክህሉ ከም ዝኽእል ግምት ኣለና የግዳስ ኣሸለል ኢልና ክንሓልፎ ዘይንኽእል ጉዳይ እንተሎ እዚ ናይዘን ሃገራት ዓረብ እዩ effectively turned its back on Saudi Arabia by walking out of OPEC after nearly 60 years of alignment, as Iran few points worth noting of the Muslim world that allowed Saudi Arabia to lead on the issues that the Muslim world found relevant. Bin Zayed saw in Bin Salman, his belief was that Bin Salman would be somebody who would go to war with the Islamic identity of Saudi Arabia, embark on a de-Islamization program, introduce these raves and these concerts and the like, that would insulate Saudi Arabia from the one. Okay. እንታይ እዩ ዝብለና ዘሎ መሲልኩም ኣብዚ ሓደ ነገር ብተደጋጋሚ ዝዝረብ ዘሎ ኣብ መንጎ እዚኦም ክልተ ናይ ዓረብ ነጋውስ ናይ ስዑድያ ናይ ኢማራትን ዝካየድ ዘሎ ናበይ ገፁ ክበፅሕ ይኽእል ይኸውን ንብዙሕ ሰብ እዩ ዘገርም ዘሎ ኣብ መንጎ ክልቲኦም ብፍላይ ብመንገዲ መሓመድ ቢን ዛይድ ናይ ኢማራት ኣብ ልዕሊ እቲ መሓመድ ቢን ሳልማን ክብድ ዝበለ ፅብኢ ከም ዘለዎን ንዑ ንከውድቆ ኩሉ ነገር ክፍትን ከም ዝኽእል እዩ ዝንገር ዘሎ ስለዚ ሕጂ እውን እንተኾነ ኤርትራ ምስ ስዑድያ ፅቡቕ ዝምድና ኣለዋ ኤርትራ ምስ ግብፂ ፅቡቕ ዝምድና ኣለዋ እንብል እንተለና ልዑል ጥንቃቐ ከድልየና እዩ ምክንያቱ ክልተ ሰለስተ ዓይነት ምንቅስቃሳት ንርኢ ኣለና ኣብ መንጎ ስዑድያን ኢማራትን ዘሎ ዝምድና መሊሱ እናተበላሸወ ይኸይድ ኣሎ ክንብል ፀኒና ካልኣይ ድማ እስራኤል ኣብ ጀሩሳሌም ፖስት ዝበሃል ዘውፅኦ ነገር ተሪኹሞ እንታይ ይብል ኣሎ ኣብዚ እዚ እውን ብካልእ መንገዲ ክንሪኦ ንኽእል እዩ ኢጅፕትስ ዴንጀረስ pressure game against Israel ዝብል ኦፒኒየን ዝብል ኣውፅኦም ኣሎ ኣብዚ እንታይ ተቂሶም ነይሮም ግብፂ ተኸዶ ዘላ ኣብ ቀርኒ ኣፍሪካ ንእስራኤል ንረብሓ ናይ እስራኤል ኣብ ሓደጋ ይእትሎ ዝብል ዘረባ እዩ ብኸመይ መንገዲ እንድሕር ኢልኩም ሓደ እንታይ ይብል ኣለዉ according to Jerusalem Post Egypt is becoming dangerous for Israel
ግብፂ ሓደገኛ እናኾነት ትመጻላ ቁጥሪ 1 border pressure according to Jerusalem Post Cairo has staged proactive live fire drills near Israel's border ሰራዊት ናይ ግብፂ ወታደራዊ ስጉምቲ ኣብቲ ዶብ ናይ እስራኤል ይጥቀማሉ ዝብል ክሲ ሓደ ካልኣይ a double game under a peace treaty the same Jerusalem Post piece says Egypt keeps the 1979 وكتناتهم أمون قلتيهم زلوا سكان قدفوا the hostility in the Red Sea and the Horn زي أعتقد قد سنة ثلاثة زلا according to this article Cairo sharply opposed Israeli recognition of Somaliland because it views Israeli influence in the Red Sea and Horn of Africa as a strategic threat Rabbi interference for leverage not peace the article also says Egypt tried to insert itself in the Israel-Lebanon commune انتايم زبلو زلو قطر ثلاثة زلا قن تاريخما كمون قطر حمشة زلا جبسي ناب كيف حرت موصو زلا أبقرنا أفريقيا تسرح زلا نربحنا إسرائيل يعتقاوم زلا زي دما إسرائيل أبقى بحر زلوان أبقرنا أفريقيا زلوان ربحة تبده سلا زلا زي بقرباك سرح له زلو يزبل زرباينا نسمى زلنا سومالي لاند بقالي قلتو كمون أبقى قداينا إثيوبيا أبقى بحر ناب حسب ناب كيف بحر زخدو زلو نايمن أجندا مخانو سلا نفلت نسون ولا بقى تنتدي تقصوه جبتو تقبرو زلا عوتات سعودية زقبرو زلو عوتات نعنا يسمعنا له زبل زربايو نزدما نكن بدهو تبقصوتات كنوسد لنا زنفت زربايو سلازي قداينا السودان دعم سرع كمعلتنا معلتي يتعمى يلن سراويتنا السودان زبنا السودان نحيا لابز مسؤول زلو بلتقنا اب إثيوبيا تغلا لنا تداخمي ابز خدول زلو إمارات دما من السعودية زنبرا ولا ونتينا شفنفن زنبرا كايدا وحيفا كتا ني سعودية كودغ زغل ولا ون ببزحنا داد بمشات كنت طبعا السعودية أنت تسأيقي سأقامي بالليل كنت طبعا ولا أنا أتناك سارا يمزع السعودية كدا خمس خلط خونة أنا خو قبرية زي مسل زرباين عن رجالنا سلازي أمونغوزيوم كلت حيلتات زلو محمد بن سلمان أبزن تايب لكم تعنيهون تسميكم وزي صبوغ يرينتي نهاجرات عرب صبوغ يرز فلطة من تايزبل محمد بن زايد نا إمارات تنا إمارات نقص نزلنا السعودية نقص مجمع رياب سلطان كما تخلو زيادة زدقوا فالسينيرو سلامتاي دغفن يريلو نيشتي سلازخونه نتنا اسلاموا كايدا دما زيد دغفو سلازخونه نسعوديا فحفح كتولاي حاده كالاي دما نسعوديا ابتي لبنا اسلام امول عالم زلو اسلام كم زصلوا خغبريو مخنياتو كمت ناي دبي انتاي كغبر كفتنيو مودرنايز كغبرا كفتنيو دقنستيو كونسرت كم زهلو كم زي مودرنايزيشن كتاتاتو سلازخونه نتا سعوديا بعلو كودقليو انا دما إمارات سلازخونكو نتنا السعودية بوتا بجنزب زلنن بتجوادا زلنن كتكوية زبل جمجام نيروي زبل انت خونه محمد بن سلمان كابتن سوس تصبي وصاي بلح كوينت عنيهم بخما يقول تبل حناتو ندحري لكم ندما انتاي كجبر فتينو يمزولو زلو توريزم ناتو بخلته منقد كريو فتينو اتا حاده روزيس زيناي اوبيك اب تقدمي سلازغلاسكو انتاي كريكم دليلو خبز دحن انتاي بالمسيلكم زازر بازيا صبوغ يلكم كتستقبلوا ابزيا ناتسع مخلوتي امونغوم زلو باسي كريكم سلو زلو غيك ساكن متللا كم زكلته مودادرتي نريوم زلنايا محمد بن سلمان انتاي غير مسلكم افت توريزم ناتوم نتناي امنت مسلمنا زلو نمكه مدينه اسلاماو توريست بخبري نبين كريو دليو እቲ ኣብቲ እስልምና ክብሪ ዝግብኦ ቦታ ለውጢ ከታታቱ ይደሊ የለን ኣብቲ ካልእ ግን ስዑድያ ዓብ ሃገር ስለ ዝኾነ ኣብቲ ካልእ ሞደርናይዝ ብምግባር ምዕቡል ከተማታትን ከምኡ ድማ ናይ ኤውሮጳን ናይ ኤስያን ቱሪስትስ ክመፅሉ ዝኽእሉ ቦታ ምክንያቱ ከምቲ ዱባይ ከም ናይ ዱባይ ቦታ ንበይኑ እቲ ኦሪጂናል ናይ እስላም ዝኾነ ድማ ንበይኑ ስለዚ እቲ ቱሪዝም ዝበሃል ብክልቲኡ መንገዲ ክመፅእ እሞ ክዓብየሉ እዩ ዝደሊ ዘሎ መሓመድ ቢን ዛይድ ዝደልየ ዝነበረ ግን ህፁፅ ዝኾነ ለውጢ ንክገብር ክብል ነቲ ሃገር ነቲ ሽም ናይ ስዑድያ ክብሪ ናይ ስዑድያ ኣብ ልዕሊ ተኸተልቲ እምነት ምስልምና ዝነበሮም ከጥፎ ይበዓሉ እሞ ብውን ተጠፊያታ ስዑድያ ክትሃሰለይ ትኽእል እያ ምክንያቱ ፅልዋ ናይ ስዑድያ ብዓብዩ ናይ ምስልምና ማእከል ስለ ዝኾነት እዩ ዝብል እምነት ስለ ዝነበረ እዚያ ድማ ኣይሰርሐትን መሓመድ ብን ሰልማን ነዛ ጉዳይ እዚያ ፅቡቅ ኣማኻሪ ረኺቡ ድዩ ብቀደም ለባም ኮይኑ ድዩ ነታ ፀወታ ፅቡቅ ገይሩ ተፃዊትዋ ኣብ ልዕሊኡ ድማ ኣብ ቀርኒ ኣፍሪቃ መፅኡ እንታይ ገይሩ ምስ ኩለን ሃገራት ሰላም ክገብር ጀሚሩ بحيل خجبر زفتونا بيمن وتسي سلازير خبلو أبيمن بسلام بالسودان بسلام بجبتي مس جبتي بسلام سير تراب سلام مس كلهم تم قربابتي سلام كجبريه أب
ሱርያ እንትኾነ መንግስቲ ናይቲ ሃገር ክድግፍ የኢሉ ኣብ ሱዳን መንግስቲ ናይቲ ሃገር ኣብ ሶማልያ ንማእከላይ መንግስቲ ኣብ ኤርትራ ምስ መንግስቲ ኣብ ኩሉ ምስ መንግስታት ዝሰርሕ ሰላምን ርግኣትን ኣብ ቀይሕ ባሕር ንኸሉ ድማ ክገብር እየ ብምባሉ ካብ ብዙሓት ሃገራት ክብሪ ክረክብን ፅቡቕ ሽም ክረክብን ፅቡቕ ዲፕሎማሲ ክረክብን ፅቡቕ ሽርክነት ክረክብን ክኢሉ ብግምጣሉ ኢማራት ንሃገራት ብምፍርራት ረብሓናታ ክትገብር ስለ ዝፈተነት ይሰልጣ የለን ኩሉ እዚ ደሚርካ ደማሚርካ ክትሪኦ ከለካ ድማ ኣብዚ ውድድር እዚ ኢማራት ከሲራ ትወፅእ ኣላ ስዑድያ ድማ ከሲባ ትወፅእ ኣላ እቶም ትማሊ ሱዳን ትብድሎም ኢማራት ብኢማራት ዝብደሉ ዝነበሩ ህዝቢ ድማ ንኢማራት እንኳዕ ዝረኸብክ ይብልዎ ኣለዉ ስምዑ ናይ መወዳእታ 1 month of war the UAE is begging Donald Trump for a financial bailout just 1 month everything that's glitter is not gold be careful of how you behave because nothing stays the same forever. This is a country that has been breaking up Muslim nations that went completely rogue, the Trojan horse of the Ummah. كم تريوز اللهم بحكي إمارات زرع كيو تعزت اللغيم زولوا زلو أوش تورحي كيناتنا إيران نبا أمريكا كتلم من جميرة زغل زبلتج زنبره كل زبلتج ورك خمسة يكون كتفلت لكم إمارات دما كل زجبركمو حليف كسان حكم يحجون تبلو مالا قبل الكالوت زجبركمو حليف كسان يحكم على جينا كابزن لعلك ما تصابكميو زي ما الزرباينا نسمع زلنا أوياتنا حزب السودان بغل لوكس هدوم كم زي كل كم ردو غيركم كتوزوا لكم بزخانة تكونتاتنا بيجوز يخيط كم زلو تجنزيبكم مسؤول زلهم حجي نابتي زغط ناي تجراي كنسكر let's go وحاسنتي بفدرال منغستي سلطان وزتناوحن بجنرال تادس وردا زمرحن غيزاو منغستي كم زي قبلوا افليتو منبارو زذكريو السعيبون غيزاو بريزيدنت تግራይ ነቲ ብህወሓት ዝወፀ መግለፂ ብምንቃፍ ነቲ ሽመት ከይቅበል ተነጊርዎ መንባሩን ክሳብ መወዳእታ ክቃልሶ ምዃኑን አጠንቂቑ ነይሩ እዚ ከምዚ ኢሉ ከሎ ኣብ ዝሓለፉ መዓልታት ድማ ህወሓት ሓድሽ ፕሬዚደንት ንምቋም ኣብ ምሽምሻብ ከም ዝርከብን ምርኻብ መንግስትነት ክህሉ ምዃኑን ዝገልጹ ሓበሬታታት ክስምዑ ቀኒዮም ኣለዉ ንሓቅነቱ ኣመልኪትና ናብ ቤት ፅሕፈት ህዝባዊ ወያነ ሓርነት ትግራይ ብምድዋል ንውሃብ ቃል ህወሓት አቶ ሚካኤል አስገዶም አዘራሪብና ያለና ውሳነ መይጥ ይግበረሉ ዘተ ይግበረሉ ማዕከላዊ ኮሚቴ ወሲኑ ናይ ህወሓት ላዕለዋይ አመራርሓ እውን ብደረጃ ክልል ተፀዊዑ ሚጥ ገይርሉ ያው ሙሉ በሙሉ ጽዲቅዎ ካብቲ ናይ ትውድብ ኣባላት ጀሚሩ ኣጠቃላሊ ህዝቢ በብደረጃው እስካዕ ቁሸት ሚጥ ይግበረሉ ኦልሞስት ብጣዕሚ በቲ ዝወረደ መደብ በቲ ዝወረደ ተዝኸይድ ዘሎ ብትፅኢትና ኣብ ሓፂር ግዜ ኣብ ኩሉ ከባቢታት ትግራይ እስካዕ ታሕቲ ኩሉ ሕብረተሰብ ተመያይጡ ርእቶታት ይብሉ ክስተኻኸል ኣለዎ ዝብሎ ተስተኻኺሉ ክፀድቕ ውሳነታትን ርእቶታትን እናሃበ ዝርከብ እቲ ዝካየድ ዘሎ መድረኽ ነዚ ኣጀንዳ ደጊፉ ንቅድሚት ክኸይድ ናይ ትግራይ ጉዳይ ኣብ ካልእ መንገዲ ብክልቲኡ ክንሪኦ ናብ ፅምዶ ቅድሚ ምስጋርና በዚ እቶም ፀረ ትግራይ ፀረቲ ናይ ትግራይ ሓድነት ትርፎም ተመፂኡ ኸዚ ተመፂኡማ ተዋሪድና ንሕና ተሸኒፍና ንሕና ከይመፂና ክንገብር ዘለና እቲ ኣዲስ ኣበባ ዘሎ ፓርቲ ይኹን ምሁር ይኹን ኩሉ መንእሰይ ግን እተን ኣእዳው ሕዚ እውን ናብ ሕወሓት ጥራሕ ተይኮነስ ንባዕልና ንውሽጥና እውን ንርአ ተወዲብና ዲና ንቃላስ ኣለና ብቐፃልነት ብዝተወደበ መንገዲ ዲና ንኸድ ዘለና ውሽጣዊ ዓቕምና ጠንካራ ድዩ ብስሩ ቆራፃት ዲና ንሕና ኸ ዝብል ክንርኢ ኣለና ምክንያቱም ዘሸንፉና ዘለው ህዝባውያን ስለ ዝኾኑ ትክክለኛ ሓሳብ ስለ ዝሓዙ ከይኮነስ በትናትና ሰላም ዝደሊ ድኽመት ምዃኑ ሀገረ ትግራይ ሀገር ለመሆን ወስነናል። ወደብ ከኤርትራና ከሱዳን፣ መገበያያ ገንዘብ ናቅፋና የሱዳን ፓውንድ የሰማናቸው የሰሞኑ እጅግ አስገራሚ አስደናቂ ዜናዎች ናቸው። እብደቱ ጨምሯል። እብደቱ ብቻ ሳይሆን ቅዠትም ብቻ ሳይሆን እኔ ትንሽ ስድስተኛው ፓርቲ ያልኩት ከስድስቱ አንዱ ምንም አይምሮን ቆርጦ የጣለው ያልኩት ቡድን አለ። ሕጂ እንታይ እዮም ዝብሉ ዘለዉ ትግራይ ከም ሃገር ክትነፀል ትኸዶ ዘላ መንገዲ እናዓበየ ይኸይድ ከም ዘሎ እዩ ዝነግር ዘሎ ሃገር ትግራይ ሃገር ንኽትከውን ወሲኖም እዩ ዝብል ዘሎ በጓቢሉ እንዲ ግን
تزربا ግን ይንገር ዳርጋ በብዝሕ ናይ ብልጽግና ካድረታት ዝረብ ዘሎ እዩ ባሕሪ ብኣፍቲ ኤርትራ ክጥቀሙ ከም ዝኽእሉ ወሲኖም እዮም ከምኡውን ሕጅቲ ከምኡ ዘብሎም ዘሎ ለንቀነ ሰሚዕኩም ነይርኩም ኢኹም ተጋሩ ወሲና ኢና ዝብል ዘረባ ስለ ዝቐነየ ካብኡ ዝተበገሰይ ካብ ዜሮ ተበጊሶም ኣይኮኑን ኣየበለን ማለት ኣይኮኑን ባጤራ ናይ ሱዳን ባጤራ ናይ ኤርትራ ባጤራን ክንጥቀም ንኽእል ኢና እቲ ካልእ ድማ ቀሲልና ክንበፅሖ ንኽእል ኢና ዝብል እዩ ይከኣል ዶ ኸ ንምዃኑ ንዝብልካ መጀመርያ ንትግራዎት ዝግደፍ ኮይኑ ባጤራ ዘይብልካ ሃገር ክትከውን ዘይትኽእል ድመስሎ ሰብ ብዙ እዩ ኤርትራ እኮ ናፅነታ ክትረክብ ካላ ባጤራ ይነበራል ብናይ ኢትዮጵያ እኳ ያጥቀም ነይራ እንተተሰማሚዕካ ናይ ካልእ ሃገር ባጤራ ምጥቃም ንኤርትራ 7 ዓመት ተጠቂማትሉ እያ ኢትስ ፖስብል ይግበር እያ ብዙሕ ሃገራት ዝርአ ነገር እዩ እዚ ስለዚ ባጤራ ናይ ካልእ ተጠቂምካ ክትከይድ ትኽእል ኢኻ ምርድዳእ እንተለካ ኣብ ደገ ናይ ካልእ ባሕሪ ትጥቀም ንቡር ኢትዮጵያ ኣብ ደገ ባሕሪ የብላ ንባዕላ ትግራይ ግን እንታይ ኣለዎም ናብ ቁጠባ ናቶም ንክሃንፁ ኢሉ ብዙሕ ሰብ ዝጭነቕ ኣሎ ኣነ ብዛዕባ ትግራይ ክዛረበኩም ኢለ ኣይኮንኩን ግን ሓንቲ ነገር ጥራይ ኣላቶ ትግራይ ድሕሪ ሓሲቦም ሓንቲ ነገር ኣላቶ እንታይ ኣላቶም ድሕሪ ኢልኩም ወርቂ ኣለዎ እቲ ወርቂ ዓቢ ቀንዲ ምንጭ ናይ ቁጠቡ ኮይኑ ዘሎ ወርቂ እዩ ካብ ትግራይ ዝኸዩ ዘሎ ወርቂ ለትሰይ 100 ድሕሪ ሰዲዶም $100 ከረዳእኩም ኢለ 100 ተሰዲዶም 10 ቅርሺ ድመልሰሎም ዘሎ ከም ባጀት ኢሉ ካብቲ 100 ዝሰድዎ $1 10 ቅርሺ ይመልሰሎም ኣለሱ ባጀት ናይ ትግራይ ኢሉ 9 ኣብ ጅቡ ገይሩ ኣብ ካልእ ይጥቀመሉ ኣሎ ብኻልእ ዘራርባ እቲ ወርቂ ካብ ትግራይ ዝወፅእ ዘሎ ነታ ትግራይ ንምህናፅ እኹል ገንዘብ እዩ ነይሩ ምክንያቱ ነታ መንግስቲ ዝቦ ዘሎ ባጀት ድሩ ስለ ዝኾነ እዚ ክብለኩም ከለኹ ግን ኣካል ናይ ኢትዮጵያ ስለ ዘለዉ ዝረብሖ የብሎም ወይ ካልእ የብሎምን ገለ የብለኩም የለኹም ግን ኩሉ ነገር ድማ ካብ ዜሮ ተበጊስካ ንኣብነት ምንጭ ናይ ቁጠባ ክኾነካ ዝኽእል ከበጊሳካ ዝኽእል እንታይ ኣለካ ስለ ዝኾነ ሓደ ወርቂ ስለ ዘለካ ጥራይ ሃገር ክትከውን ኣለካ ይብል ኣለኹም ግን እቲ ዘለዎ ፖለቲካዊ ደረጃ እቲ ዝካየድ ዘሎ ምክንያቱ እንታይ ይመፀና ኣሎ እዮም ዝብሉ ዘሎ ሰም ኩናት ይመፁም ከም ዘሎ ነብሶም ይነግሮም ኣለዉ ዝስምዑ ክሰምዑ ትኽእሉ እዮም እንታይ ክገብር ኣብይ ኣሕመድ ናብ ወራሪ ይኸኣቱ ዓቕሚ ሃልይዎ ናብ ወራሪ ይኸኣቱ መብራህቲ ምናልባት እውን ምስ ኢትዮጵያ ኮኔክት ኮይኑ ስለ ዝነበረ ከምኡታት ካብኡ ባንኪ ግዛዕ ምዛሓት ክዓፅዎ ይኸውን እዩ ካብ ህዝቢ ትግራይ ስለ ዘይዓፁ ግስም የብሎ ህዝቢ ትግራይ ካልእ ኣመራፅ ክርኢ እዩ ማለት ሻው በሩ ካሊእ ክርኢ እዩ መተዓዳዳጊ ገንዘብ እውን እንተስ ናቕፋ ይኹን እንተስ ዕምላ ይኹን እንተስ ዝኾነ ይኹን መተዓዳዳጊ ገንዘብ ትግራይ ዋላ ይኹን ዋላ ብር እውን ኢለካ ኣለኹ ዋላ ብር ንባዕሉ እውን ብር እውን ክሰርሕ ኣለዎ ናቕፋ ክሰርሕ ኣለዎ ናይ ሱዳን ፓውንድ እውን ክሰርሕ ኣለዎ ዋላ ካሊእ ገንዘብ እውን ኢለካ ኣለኹ ሕጂ እዚ ዘረባ እዚ ማራ ከምዚ ናይ ፅላለ ዘረባ ክመስል ይኽእል እዩ ግን ኣብቲ ግዜ ሰላም እውን ከምኡ እዮም ዝገብሩ ነይሮም መንግስቲ ኤርትራን መንግስቲ ኢትዮጵያን ሰንትራል ባንክስ ናይ ክልቲኦም ተረዳድዮም ኣይኮኑ ነቲ ኤክስቸንጅ ሬት ዲፋይን ዝገብርዎ ነይሮም ነው ከይተረዳድኡ ከለዉ ዕዳጋታት ኣብዚ 2018 ቅልጡፍ ዝኾነ ንግዲ ኣጋጣሚ ኣነ ብስራሕ ኣብቲ እዋን እቲ ኢትዮጵያ ከይደ ስለ ዝነበርኩ ስድራይ ክርኢ እውን ኣብቲ መቐለ ኣብ ዝነበሩ ኩሉ ዝረኣኽዎ ንግዲ ከመይ ገይሮም እዮም ዝገብርዎ ዘለዉ ኢለ ለካስ እቲ ብርን ናቕፋን እቲ ነጋዳይ ባዕሉ መንገዲ ሸርፊ ፈጢሩሉ የስ ኣብኡ ብልሽውና ወይ እውን እዚ ፌክ ገንዘብ ገለመለ ከም ዝነበረ ግን እቲ ህዝቢ ኩሉ ግዜ ይበላሓት እዩ መንገድታት ኣለዎ እንታይ ንኽብል ኢለ እዚ ኩነታት እዚ ንድሕሪት ዘይምለስ ስጉምቲ ንክግበር መድረክ ክፈጥር ዝኽእል ኩነታት ኮይኑ ይስማዓኒ ብልፅግና እዩ ዘብሎም ዘሎ ድማ ካብ ዜሮ ተበጊሶም ኣይኮኑም ዝርእይዎ ነገር ስለ ዘለዎም እዩ ዛሬ ሀገረ ትግራይ የሚያወሩበት ሀገር ለመሆን ወሰነናል ብሎ የሚያወሩበት ወደብ ከኤርትራ ልናገኝ ነው ከሱዳን ልናገኝ ነው ተፈቅዶልናል የሚሉበት ናቅፋና የሱዳንን ፓውንድ ለመጠቀም ወሰነናል የሚሉ ሰዎች ተፈጥረዋል። የእብደቱ መጠን የትየለሌ ሆኗል። ኢንፊኒቲ ነው የሆነው። ካልኣይ እጂ ኣይናይ ክፋልቲ ሃገር ምዃን ዘይከኣል ድመስሎ ዘሎ እዚ ካልኦት ሃገራት እኮ ደቡብ ሱዳን እኮ ካብ ሱዳን ክትነፀል ከላ እኮ ባጤራ ሒዛ ወይ ገንዘባ ሒዛ ኣይኮነትን ከይዳ ኣት ሳም ፖይንት እንተደይ ጥዕምካ ሃገር ክትከውን ኢኻ እታ ኢትዮጵያ ትበሃል ሃገር ድማ ከም ሃገር ንኩሎም ብሓደ ከተንብር ትኽእል ሃገር ኣይኮነትን እዮም ዝብሉ ዘሎ ወረግቲ ናይ ክልል ኣብዚ ፅምዶ እኮ መን ተሳቲፉ ነይሩ ኣብ ናይ ሱዳን ፅምዶ ካልኣይ እውን እኳ ኣይረኣኹሞን ከይትኾኑ እምበር لكم بتحالف امتداد لمسيرة مضادية اتفاقية هذه المبادرة لتشمل كافة شعوب القرن الافريقي والصداقة الأولى باعتبار يليق بالناس المساكين على رأسه الرئيس ما في حوار غالبا بيكون ابسط
አቶ አንደረጋቸው ናይ ቪዲዮ መልእኽቲ ወይ ቃል አመሓላሊፉ ንለቲሂ ኣብዝሎም ኣብ ሱዳን ዝካየድ ዘሎ ናይ ምብራቕ ኣፍሪካ ሕብረተሰባት ጽምዶ ናይ ድጋፍን ምትሕጋዝን መልእኽቲ ከመሓላልፍ ዕድል ብምርካበይ ልዑል ክብሪ ይስማዓኒ እዚ ናይ ሎሚ ጉባኤ ወይ ኩነት ታሪኻዊ ካብ ተራ ጉባኤ ዝገዘፈ ታሪኻዊ ትርጉም ኣሎ ምኽንያት ታሪኻውነቱ ድማ እቲ ወቕቲ እዩ እዚ ጽምዶ ዝካየደሉ ዘሎ እዋን ናይ ቀርኒ ኣፍሪካ ሃገራትን ማሕበረሰባትን ኩሎም ብዓብዪ ስእነት ሰላም ንናይ ምፍንቓልን ሞትን ህልቂትን ትራጀዲ ዝተቓልዕሉ እዋን ብምዃኑ እዩ ናይ ኩሉ ሕብረተሰባት ምብራቕ ኣፍሪካ ስቃይን መከራን ተመሳሳልን ሓደ ዓይነትን ንዝኾነ ይኹን ዘይመሓረ ስቒልና እንተገዲፍናዮ ድማ ንኩልና ዘይምሕረና ምዃኑ ብምግንዛብ ዝተገብረ ጽምዶ ብምዃኑ እዩ ፍሉይ ዝገብሮ ንነዊሕ እዋን ሕብረተሰባትና ፈጺሙ ዘይግብኦም ስቃይን መከራን ከም ዘሕልፉ ተገይሩ እዩ መከራን ስቃይን ዝዓበየ ምኽንያት ንሕና ምብራቕ ኣፍሪቃውያን ካባና ወፃእ ንሰላም ንምዕባልና ንመሰልናን ንኽብርናን ዝቑርቆር ከምዘየለ ፈሊጥና ናይ ሓባር ዕድልና ብሓባር ኣብ ክንዲ ንቆፃፀሮ ናትና ጽቡቕ ንዘይምነዩ ገንዘብን ጉልበትን ዘለዎም ሃገራት ኣብ ዕድልና ወሰንቲ ንክኾኑ ብምፍቃድና ዝመፀይ ሕጂ መከራና ካብ ምኽፉእ ዝተላዕለ ኩላትና እናተረዳእና ዝመፅእ ሓቂ ኣሎ ገንዘብን ጉልበትን ዘለዎም ኣካላት ናትና ናይ ሓዋሩ ጥቕሚ ዘይኮነ ናታቶም ጂኦፖለቲካዊ ጥቕሚ ንምምላእ ጥራይ ከም ዝደልዩና ፈሊጥና ኣለና እዚ ፍልጠት ድማ ብሓባር ንኽንመክር ድርኺት ፈጢሩልና ናብዚ ጽምዶ ብቂዕና ኣሎ እዚ በፂሕናዮ ዘለና ደረጃ ንቕሓት ንዓና ካባና ወፃእ ዝቆመልና ከምዘየለን ንሕና ንድሕን ብናትና ፃዕሪ ጥራይ ምዃኑን ዘርኢ እዩ ሎሚ ብኢትዮጵያ ዝያዳን ዝኸፈለ ኩሉ ክለኣኽን ንኢትዮጵያ ገንዘብን ሓይልን ዘለዎም ናይ ደጋ ሓይልታት ኣገልጋሊት ብምግባር ኢትዮጵያውያን ብሚልዮናት ንኽጠፉ ብሚልዮናት ክፈናቐሉ ሰላም ክጠፍእን ብሓፈሻ ክልተ ዓይነት ጽምዶ ኢና ሪኢና ክልል ኣምሓራ ፋኖ ብኣንደርጋቸው ክውከሉ ከለዉ ናይቲ ክልል ሶማል ሓላፊ ድማ ናይ ኦነለፍ ሓላፊ እውን ኣብቲ ጉዳይቲ ተወኪሉ ድምፂ ከም ዝሃበን ስለዚ ህዝቢ ኢትዮጵያ ብምሉእ ኣብቲ ጽምዶ እናተጸንበረ ይኸይድ ከም ዘሎን ብልጽግና ድማ መዓልቲ ዕለቱ መዓልቲ ሞቱ ይጽበቅ ከም ዘሎ እዩ ዓመታት በተለይም ባለፉት 5 ዓመታት በኢትዮጵያ ህዝብ ላይ ያመጣው መከራ ብዙ ነገሮች እንዲቀያየሩ አድርጓል በተለይ አዲስ አበባ ጠንካራ ድምጽ የሚሰማበት የአዲስ አበባ ከተማ ሌላኛውን ሌላ ቦታ እድር እቁብ የሚባሉትን ማህበራዊ ተቋማትን ሁሉ ገለታው አሁን የኢትዮጵያ ህዝብ ምን ይጠበቃል ያ ህዝብ አይደለም አሁን ያለው በብዙ ችግሮች በብዙ የኢኮኖሚው ላይ እንዲያስብ የጋራ አጀንዳ ቢኖሩት እንኳን አቅሙ ወጥቶ እንዳይ ክሳዕ ክንደይ ከቢድ ከም ዘሎን ካብ ህዝቢ ኢትዮጵያ እንታይ ክገብር ይኽእል እጅ እንታይ ትፅቢት ዘሎ ይብሎ ኣሎ አንደኛው አይ ቲንክ የመጀመሪያው ነገር እኛ ኢትዮጵያውያን አገር ቤት ያለን ውጭ ሀገር ያለን ኢትዮጵያውያን በሙሉ ይሄንን መንግስት መመዘን ያስፈልገናል በሚገባ ገላብጠን ከውስጥ ወደ ውጭ ከውጭ ወደ ውስጥ ብሓፈሻ እቲ ኢትዮጵያዊ ኩሉ ሓደ ጸላኢ ከም ዘለዎ እናኣመነ ይኸይዳሎ እናሰመረ ይኸይዳሎ ንብልጽግና ድማ እሳታ ናይ መወዳእታ ቅላዕ ናቱያ ሓንቲ ኣብዚ ምናልባት ኣብ ካልእ እንተሪኢኹማ እዚኣ እስከስምዕዋ ህዝቢ ትግራይን ህዝቢ ኤርትራን ዘሎ ርክብ ከመይ ኢኻ ትሪኡ ኣንግላት ኣለዎ ብውሕዱ ክልተ ሰለስተ ብፍላይ ሕዚ ኣባና እንታይ ዝብል ሓሳብ ኣሎ ኤርትራን ትግራይን ከም ሃገር ኮይና ፅቡቅ ጉርብትና ክህልየና ዝብህጉ ተጋሩ ኣለዉ ከም ኤርትራን ከም ኢትዮጵያን ኮይና ፅቡቅ ጉርብትና ይክህልየና ዝግብኦ ኢሎም ከምኡ ዓይነት ባህጊ ዘለዎም ተጋሩ እውን ኣለዉ ክልቲኦም ህዝብታት ታሪኻዊ ምትእሳር ባህላዊ ምትእሳር እውን ስለ ዘለዎም ኣብ ውሽጢ ሓደ ሃገር እውን ክሕቆፉ ንደሊ ኢና ዝብል ባህጊ ዘለዎም ተጋሩ እውን ኣለዉ ባና ገጽ ማለት እዩ ናትካ ባህግታ እዩ ጆርጆ ሓንቲ ካብቲ ብዙሕ ግዜ እዛ ቪድዮ እዚኣ ኣብ ዩቱብ እውን ኣላትኩም ከትኩም ራእይዋ ካብቲ ብዙሕ ምስ ተጋሩ ኣብዚ እውን ቻነለይ እውን ተዛረበ ዝነበርኩም ምስ ሓደ ትግራዋይ ናይ ሚድያ ፐርሰን ዝገበርናዮ ኮንቨርሴሽን ኤርትራውያን ኣነ ከም ኤርትራዊስ ምስ ተጋሩ እንታይ ዓይነት ዝምድና ክህልወና የድልን ዝብል ንውሕ ዝበለ ዘረባ ጌርና ነርና ከትኩም ስምዕዋ ብሕፅር ዝበለ ግን ኣነ ኣብዚኣ ክነግረኩም እቲ ካብ ኢትዮጵያ ዝመፀና ተፅዕኖ ንነፍሲ ወከፍ ስድራ ይተንኪፍዋ ነፍሲ ወከፍ ስድራ ላይክ 100% ስድራ በቲ ፖለቲካ ተተንኪፍ እዩ ሕጂ እቲ ቁጣዕ ዲኻ ክትብሎ ሕርቃን ዲኻ ክትብሎ ቂምታ ዲኻ ክትብሎ ኩሉ ዓይነት ፀገማት ኣሎ እዩ ኣይነበረን ክንብል ኣይንኽእል ኢና ግን እቲ ቂምታኻ መፍትሒ ስለ ደየምፃልና መፍትሒ እንደለና ሕጂ መፍትሒ ድማ መጀመርያ ምስቶም ጉራብቲ ህዝብና ሰላም ክንገብር ኣለና እቲ 4 ኪሎ ከይዱ ዝግበር ዝምድና
ብዙሕ ውፅኢት ኣይረኣየሉን ህዝቢ ኤርትራ ስለዚ ኣብቲ ጎረባብቲ ህዝቢ ዝግበር ከም ፅቡቅ ጌርና ኢና ንሪኦ ግን ኣብቲ ካልእትን ሳልሰይትን ሕቶኻ ክንሓልፍ ከም ጎረባብቲ ህዝቢ ጥራይ ኢና ንሪኦ ንሕና ኪኑ ትቕፅል ኣምቢሽንስ የብላና ብኤርትራ ተጋሩ ጎረባብትና እዮም ልክዕ ከም ሱዳናውያን ስለዚ ምስ ሱዳናውያን ኣክቹሊ ኣዝዮም ዝቀራረቡ ህዝቢ እዮም ዘለዉ ኣብቲ ዶም ተኸይድካ ብቋንቋ ዝራኸቡ ብሃይማኖት ዝራኸቡ ዝፈላለዮም እውን ከቢድ እዩ ኣብ ዶባ ዘሎ ህዝቢ ናይ ኤርትራ ናይ ሱዳንን ግን we don't have this kind of ብሓደ እንተሉ ዝኾኑ ዶ ገለ ዝበሃል እዚ ዘረባ እዚ ኢንተርቴይን ዝገብሮ የለና and the same mindset እዩ ዘለዎ ኤርትራ ኣብ ትግራይ ክኾን ከለዎ ፅቡቅ ዝምድና ምስ ተጋሩ ክህልወና ጀስት ምስ ዓፋር ክኾን ከሎ ዓፋር ብሓደ ክኾኑሎም እውን ኣይንብልና ኣብ ተጋሩ ጥራይ መፂና ንኽተልዎ ፍሉይ ፖለቲካ የብልና ንሕና ከም ኤርትራ ኮይነ ክዛረብ ከሎ ምስ ተጋሩ ዘለና ዝምድና ብሱዳናውያን ዘለና ዝምድና ከምኡውን ምስ ዓፋር ብህዝቢ እንተሪኻዮ it's the same ፅቡቅ ጉርብትና ክህልወና ኣለዎ ግን ከከም ዘለናዮ ሰላም ክትነብር ከም ትኽእል ድማ ኣብ ኩሉ ዓለም ንሪኦ ኣለና ናይ ግድን ኣይኮንካን ካብ ሓንቲ ሰበይቲ ተወሊድካ ዓብይኻ እውን እኮነ ገገዛኻ እዩ ዘለካ it doesn't mean ኣብ ሓንቲ ገዛ ተኣጓጊትካ ክትነብር ገገዛኻ ጌርካ እውን ተኸባቢርካ ክትነብር ትኽእል ኢኻ ብሰላም ክትነብር ትኽእል ኢኻ ትሰርሕ ትኽእል ኢኻ ኩሉ ዝከኣል ክትገብሮ ትኽእል ኢኻ ነናትካ ሒዝካ ብዓይኒ ኤርትራውያን ኣነ ከምእየ ዝርዮ ካብ ፖለቲካ ሰጊርካ ዘሎ እቲ ካልእ ካብ ጥቕሙ ኣብዚ ሕጂ ዘለናዮ ካብ ጥቕሙ ጉድኣቱ ይረኣየኒ ኣብ ነዊሕ ግዜ ኣብ ኤሮፓ ዝቕመጥ ኣነ ብፍላይ ኣብዛነ ዝቕመጠሉ ከተማ እዛ ሪቶናትኩም ክሰምዕ ደላ ኣብዚ ጉዳይ እዚ ኣነ እኳ መርገፅናተይ ንፁር እዩ ምስ ጎረቤትካ ብክብርን ብምክብባር ብሓደ ክነብር እምበር ኪኑ ዝሰገረ እንደራ ኪኑ ዝሰገረ ነገር ኣብዚ ሕጂ ዝረኣየኒ ነገር የለን ሓዋር እውን ህዝቢ ኤርትራ ነቲ ዝመፅእ ወለዶ ኣነ ስለ ዘይውስነሉ እቲ ዝመፅእ ወለዶ ንዕኡ ዝኸውን ንዕኡ ዝጠቕሞ ክውስን ዝኽእል እዩ ብሓፈሻ ከም ንሪኦ ዘለና ዲፕሎማሲ ናይ ኤርትራ ድማ በዚ መንገዲ ንሪኦ ኣለና ኣምባሳደር ሶፊያ ተስፋማርያም ምስ ናይ ኣምባሳደር ዴፒቲ ኣምባሳደር ናይ ስዊድን ከም ዝተራኸበት ንርኢ ኣለና ኣብ ዩናይትድ ኔሽንስ ኤርትራውያን በብዙሕ መንገዲ ዲፕሎማስያዊ ፅራሕ ይግበር ኣሎ ውፅኢት ናቱ ድማ ከምዚ ሕጂ ንሪኦ ዘለና ፅቡቅ ዝኾነ ዲፕሎማሲ ዝመፅእ ዘሎ እዩ መመላእታ ይግበረሉ ምስ ከምቲ ናይ ምስ ኣሜሪካ ንደልዮ ዘለና ድማ ናብ ፅቡቅ ነገር ክበፅሕ ተስፋ ንገብር ናይ ሎማ ኣርእስቲ ኣብዚ ክውድእ ክፍትነ ላይክ ምግባር ሸር ምግባር ርኢቶኹምን ሓሳብኩም ግደፉ እናበልኩ ምዝያ ክገድፈኩም دم حفاني هلا عرفي في تندود وبهزمو واذكروا اللي قال نامو